تبلي عندي بحسب بجنكي عبدك اللخي كندلع الوركي تبلي عندي بحسب بجنكي عبدك اللخا كندلع الوركي أنا تسديدي عب عديس كوينة نعقوم كذكر كعبالا كوينة نعقوم كذكر عب سعود كوينة نعقوم كذكر عب لبيا كوينة نعقوم كذكر نفقود كورة إيروبا كوينة نعقوم كذكر إسرائيل كوينة نعقوم كذكر كندا كوينة نعقوم كذكر أمريكا كوينة نعقوم كذكر نفقود حلم تعيتي دلي عدي أبسدت الودي تعيتي دلي أبوي أبسدت الودي نتكلم عدي تحوسي بلي أسري نتكلم أبوي تحوس بلنا دكي نتكلم أبوي نتكلم عدي يمتون اللو دكي نتكلم أبوي نتكلم عبز حداس عمد متي عنس لس عدي حتتني تشاسلني ملاكي عبز حداس عمد متي عنس لس عدي حتتني تشاسلني ملاكي زو فرق ملاس زو ولد حواس فقر بيتنا خملت ما زي لحد شمات زو فرق ملاس سلام تخطاتلتنا هذا الشانل كما تكونوا سناك تكونوا ناي وتر تمليتان بحقنا نيو زادر في نبحكي إيرتراويان كسمعوا وزدليوز بحق لبوم أنبيبو أمتدر في بمسرحو أقاطع مع السوشيال ميديا ريايا ቻናሉ በዛ ጸጋም ገረልኩ ማሎም ከትኩም ሰፖርት ግበሩ አክን ኩሉ ግዜ አፍኪረኪ ሐሚመልኪ ልበይ ቆሲሉ ገለታ ጥራይ ድኸውን እዚ ኩሉ ህዝብ ናፋፋሂሉ ዘሎ ንጉሆም ምሸትን ቃንዛናቱ ናይ ስድራ ቤቱ ናይ ዓዱን ናይ ወላዲቱ ናይ አቡን ናይ አዲዩ ናይ ሓው ናይ ሓፍቱ ናይ ጎረቤቱ ናይ ዓርኩ ናይ ማሐዙን ማዓት ናፍቆት ዘሎ ንዑይ ድማ ስነ ጥበብ ዘድሊ ስለዚ ዝቆላ ዝመነሰ ይወድና ሓውና ናይ በሐቂ ጽብቕቲ ስራሕ አተባብዕዎ ከምዚ ዓይነት ስራሕ ክመጽና ተደሊና ነተባብዕ حجزني promote جبر الليل كونن أنا كومنت يلون سبعي جبرني بعلو أوريجينال زخون سرح promote جبر الليل زجدت صراحة تسوري حجن وتر حلف لنا هنجبر دس لنا هلو مارسي كابوس إلنا أزياء قداسي كون مشام every day قداسن دي زبلكم حالك على سلزي رخب كلها أمون قص عدياني مرات زخيز زلو كونتات أجر راميت عيدي كونسي ناب مور حدقة قص يخيد كم زلو كاب معلتنا كاب ساعتنا بساعات إنها تبلاش وز خيد زلو كنتات كرينا. Let's start with breaking news. هجوات يزلو. We are learning at the moment the Saudi-backed governor of Yemen's Hadramaut province has launched an operation to reclaim military positions seized by southern separatists. The STC, or the Southern Transitional Council, captured large parts of Yemen from its internationally recognized government last month. هذه العملية لا تستهدف This operation does not target any political or social group, nor does it target the citizens or affect their lives or interests in any way. This operation is not a declaration of war or an attempt to escalate tensions, but rather a responsible preventive measure to neutralize weapons. كم نريد زلنا تي كوينات أمانجو بسعودية زدقفن بإمارات زدقفن كايد سنة بوليتيكا ودبلوماسيا وتهدراوي نابدل على درجة ديبو خمزلو يزنقر زلو زغان تايو أزيز جبر زلو كنتات كاب جزيان أب جزي سعودية بمنقدتي نيمن مسجاجر من جسز بحال كون كله إمارات دمابتي STC بحال Southern Transitional Council زبلوهم كم لما عتقات من لشاناتهم زجبر زلو كيناتنا نرزلنا تري وزلهم fighting أمونجو كلتيوم حيلتات زجبر زلو سعودية جدفت هذا روا عمي تؤتو كم زلنا
ناب يمن زرقي سلتاتن فيديوتاتن ببزحي ابيك سيركوليت كغبر يرلغو انتاي زري كازدما امونغو سعوديان اماراتن زخيد زلو كنتات حاده كشمغلو زخل اكال يلن مغنياتو تن هغرات عرب نبعلن طنقاقين كلتا عبيتي غوبالل نايزن عرب ناي غالف ستيتس نايز عرب هغراتن حبتامات دما سلازي اب غن حاده كاين كاب غن خالك تكون ازي كبيديو انتاي كشمغل تفتنكخا قليل ايكونن انتاي لفرج عليك وي ونصبللتنت عليك كشمغلوم نزوم حيل تازياتهم سلازي كاب غزي ناب غزي ان بااسه زخي زلو كنتاتنا نري زلنا ناي بريزنت ايرترا مغشا ناب سعوديا ازي كنتات زي ناب رسن كيده يبخلي نيرو سلازي بريزنت ايرترا يا ماخيرو خمس غير وقت بلا يتخلني خاغن مغشا ناي بريزنت سياس ابازي واغداس نطب بمنبارا مس سعوديا زنبرو زمدنا نا ايرترا نابزلا على درجه مغنياتو I'm going to tell you this بكالي منقد صنه لا سلازريو ابز حلفه مودا تور 10 تخلته ناي امارات حيلتات اب سودان ارسف مالتي گجب زخونه گزگاس ني كردفان كمدمان دارفور مقصصار نحميت ني سراويت ناي سودان دما نببده بزح تبقصوتات غيرو ميديا دما يطاق علوم نيرو كيرو بقى خذو قله سلازي بيمن دما اتيستس بحال مسوم زي شارق دما صبق زخونه سقم تغير بسومالي لاند ذات ريواز لهم بمنقد اسرائيل افلطو توهيبو سلازي ديسمبر ازي اقداسيت ني اماراتن ندغفتوم ني انيرا بقمت قالوا جانوري سعوديا كالكوليت زخونه منقصاص سراويت ناي سودان صنه لنا رينا كمي غيرو نارسف ناقوش مدي قسقس كم زلو ابلي دما از سعوديا تغبر زلان دغافناتا تغبر زلو نابلي امارات دما كال قص ناي تصفعيتيو سلازي كلتيوم حيلتات ززواصو منقدي سعوديا نز منقدي كالكوليت غيرا مجمريا ورس عرات محمد بن سلمان تخيلون امريكا خيدون دونالد ترامب رخيبو تزراريبو تقداياتون كل نغرو رخيبو شركنتي عميقو صبق زمدنا غيرو قطا مستملسه زغبر زلو سمدناي زغبر زلو سغمتناي محمد بن سلمان نرزلنا دارغا كلاتهم عبيت هاجراتنا عرب يخوننا عالم السعوديه يمزلو ويون ناي السعوديه مرغص يدغفيهم كنغركم ابغداي ناي سوماليا السعوديه ግዛታዊ ሓድነትን ሉላውነትን ናይ ሶማልያ ክኽበር ኣሎ ኢላ ናይ ስዑድያ ናይ ሶማል እውን ዓዲማተሎን ሪያድ ዝበሃል ዘሎ ኣብ ጉዳይ ናይ ሱዳን እታ ሃገር ሓድነታን ሉላውነታን ግዛታዊ ሓድነታን ክኽበር ኣለዎ ትብላላ ኣብ የመን ሉላውነታን ግዛታዊ ሓድነት ናይ የመን ክኽበር ኣለዎ ትብላላ ስለዚ ስዑድያ ኣብ ጎኒ ናይቲ ዓለም ለኻዊ ሕጊ ኮይና እያ ነዚ ጉብቲ ትወስዶ ዘላ ብግምጣሊ ኢማራት ኣብ ኩለን ሃገራት نتن هجرات أم بتتهانن أم فراسن يا منقد حزازلا سلازي بجاكاتهم سبربحة سبع جنة تدي كونوا من إمارات كده جفاز غل حجر كبيدي ولا بدي هرم جارجان تحجز كعويل كا لأن إمارات كنا تات مدقاف تزعبي بدهويك فترة الكاز غل نبعلونا عخاون تقوم تيرو سلز مسكا سلز السعودية حبرة أفريقيا مسالو عرب ليج مسالو يوروبيان يونيون مسالو يونايتد نيشنز ود نت السعودية تبلو دلان تخلو زلا منقدن يزدقف سلز السعودية عرب نزو كل قبل التنت حيزا كيت كلا بنيو دما مس قطر قطا تزراربلا مس امارات مس ترك تزراربلا مس جبصون ولا ابغونوم يا زلا مغنيات ربحنا جبصي بزنا سعوديه يزرغاغز امبر بنا امارات ايكونن سلازي اذن ريو زلنا كونتات مستنكر يبلو ولو بزحات مستنكر ابزلو نت غداي بقربا تكاتلو زلو زبلو زلو سمو this is it only a question of Yemen? Monday, Saudi Arabia issued an evacuation notice over state channels, telling civilians to clear the area around the port of Mukalla. The kingdom had decided that whatever was coming ashore in Yemen's east was an imminent threat. A few hours later, armored vehicles were rolling down a ship's ramp. According to Saudi and Yemeni officials, 2 vessels had arrived in Mukalla from Fujairah on the Emirati coast and switched off their tracking systems before unloading combat vehicles and weapons intended for the Southern Transitional Council, STC, the UAE-backed separatist movement that had spent the past month. እንታይ ዝብል ዘሎ ዶክተር አንድሪያስ ይዝባል ነዚ ጉዳይ እዚ ብቐጥታ ኣናላይዝ ዝገብረሉ ጉዳይ ናይ ኢማራት ድማ ብዝሰፍሐ መልክዕ ዝተዛረበሉን ዝተንተኖን ክኢላ ናይቲ ዞባ እዩ ኢማራት ምናልባት ሓደ ካብቶም ቀንዲ ከም ፀላይ ዝርይዎ ሰብ እዚ መን እዩ ከስከ ፕላትፎርም ዝቦ ዘሎ ብዓብዩ ቀጠር the game is very tricky ንብል ዘለና ኤርትራ ድማ ርእሳ ኸዲና ኣብዚ ጉዳይ እዚ ብዙሕ ረብሓ እዩ ዘለዋ እንተዋ ሓደ ፀላእቲ ናታ ባዕሎም ናሓትዶም ክጨፋጨፉላ እዮም ስለዚ ከም ኤርትራዊ ኮንካ ሓደ ኣገዳሲ ምዕራፍ ኢና ንርኢ ዘለና እዚ ሓደጋ እዚ ግን ዝሓውብ ላዕልን ታሕትን ክሓልፈካ ከለዎ ክትንክፈካ እውን ይኽእል እዩ ልዕሊኻ ክዓልብ ይኽእል እዩ ስለዚ ከም ኤርትራዊ ተረጋጊካ ትኸደሉ ወይ እውን ኩሉ ትራንኩል እዩ ዘሎ ክንብል ኣይንኽእል ኢና እንታይ ዝብል ዘሎ ኣብዚ ዘረባ እዚ ናቱ እንተሰሚዕኩም ስዑድ ዓረብ
نزي أب يمن أم مقالة بحال ودب زقبرته متكعتي أقدما نقول سيفيل بحال عبد بوتا كهلو تزازة محلاليفا أبلع لي ما أتزقبر زنبرة مكسخاسات مولو نوتادراو على ما منبارو مسجبتو أسنيا زغم بتطيو تمركب دما تمركب نتي لوجستيكاوات وار مخاينن نكوينا زدل مسارحن كاب فجرة كاب إمارات تبقيسو نابو خمس خلوريوم كورت كلوريوم كل نجار دوكمنت جيروم يوم ملكعت جيروم إمارات أمانة تقطع عزلا أمانة تقطع على بوزيت ناي تقطع عناتهم دما أنتي جرا لا يزبال زلو أزياء قد مقرب تلي ساعات توسلا ني أب عدن زلو إيربورت كم زعات ويز نجار زلو ناي سعودية الأخ ناب عدن كيدو كزرارب حسيب زنبرة إيربورت لتعزوي بتأزازنا إمارات كون كم زغلي زقمت أنتي كوينو هادي موت يوم تي سراويت يا تي لوخ ناي سعودية زخنا نجار كجبراي كعلني زبال زلو سلازي التنشن عم منجوزيم حي تازلو كاب جزء نابرت أي خيط كم زلون الناحية لي خيط كم زلون ممليسو رسني وسخالو زخنا يخون دشم قلهم حيلي لنك ساب حجي سلازي عم منجوزيم حيل تاز كبر زلو ناب زي تدلي معازن كيدي في الرأي حقنا مزراب وقو كوين دلنا ناقن عم منجوزيم كلته ناي عرب حيلتات على اسمه مرة حبيت زلو انت صبوق يرم تزغط له صبوق نسيفيل داكو دايمبر في الامارات الريل تشالنجر تدللا صبوق يرو تشالنجز قبرا بايتا تدللا بقطبا يكون بوتا دراو يكون بكل منقد تشالنجز قبرا منالبات اتونكو تسفا زلنا اتونكو تسفا سعوديه ترى ياخذ قبرت خلنا سعوديه ترى ياخذ قبرت خل سعوديه انت تبقيسا بفلاي دما كالي تقص نايزان رياض لنا كنتا دما كريكبي تركو دما نزو كنتا زي سيريس لتريالا سلازي تركو بتناي سوماليا قداي كون كله سعودية دما بنا يمنن سودانن اب سودان كلتيو سعودية كاندا تقرو اب يمني اي بحر دما كم بقمت علو اب سودان اب سومال كون كله دما زيادة حلافنت زلوا وزيادة كسر زلوا تركيا سلازي زو كله تتعايزو خيط انت جميرو فتوصيت كما تزغل كابزياتو من إمارات تشالنج خبروا زخول زلو نريا زلنا كنا تادما حدا نقدر ترايز تنبالكا زي أمونقوم زلو مثل الأخ بقليلو كسجر زخل كم زي كونه اسكي ابت ريجنال بوليسي متينا نشتي كنسمع دما الجزيرة زقبروها. The UAE denies it, but most experts say there's plenty of evidence to show that the UAE is actively supporting the rapid support forces in Sudan. The Saudis strongly oppose the RSF, so then you've got two wars where they now seem to be on different sides, and it's not just that, is it? حجي اتين ريوز لنا تحتو تعمل سنين لان رينا إمارات كساب حجي ننقرات ببينو مخانون جريات جلس نيرا اب سودان زي كايز زلو كونتات مسناي مسناي اب ليبيا زلو كونتات مس اب يمن زلو كونتات مس قدايا سوماليا زلو كونتات كتحازاي تدليونيا زياتهم ننبينهم زفصمو زلو كونتات امبر ጠቅላላ ዘራኽም ነገር የብሎምን ዝብል ስነ መጎትያ ፕሮሞት ትገብር ነይራ እቲ ግዳ ሓቂ ግን እቲ ዝረአ ዘሎ ባይታ ግን ኩሎም ዞም ነገራት ክትሪኦም ከለኻ ዘተሓሓዝ ነገር ኣለዎም ምናልባት ንስዑድያ ዝያዳ ዘገድሳ ጉዳይ ናይ የመን ክኸውን ይኽእል እዩ ምክንያቱ ስትሬት ምስ ናታ ሴኩሪቲ ስለተተሓሓዝ እዚ ጉዳይ እዚ ዶብ ናታ እዩ እቲ ኩናት እውን ሕጂ ናብ ዶብ ናታ ስለ ዝለግብ ዘሎ እዩ ስለዚ سعودية تقبرهم والسنتات يكون سقمتي بعالم درجة تقبلنا تلو بقمت قالوا إمارات أزير حقيقة اللي خطبتها سلزا بزبوتها مزيو عبد الكوخي ناي سعودية زقبروا فتنتات ني إمارات تي زلوا وصلي أب السودان كم تزدل له تشالنج ركب زي كالي أب سوماليا كم تزدل له بدو زي قاتمو أب يمن كمو أب ليبيا كمو با أب سعود أب زنا يمن قد يكون كلهم سعودية بعباي سلزا سعودية دما كل جواد اللوا كينو سعودية دما نزقو دايزي نزا كايدا إمارات ناي ترك ميديا ناي قطر ميديا ناي سعودية ميديا ناي قبس ميديا ناي كالوت علامات ميديا ناي انجليز ميديا ناي اوروبا ميديا بامبو غبرو بكا اذا كنت تزي كمزي غوهار كمزلو اتي تغبرو زلا اتي زغبر زلا كايدا قبول كمزي كونه بيستفلالي منغدي يزربالو كل زنريو زلنا غداي دما اب حدا نغير يتوصلون امارات مور ا بيجر تشالنج مصاخم زلو اتبدو دما كم تقدم دغيرات تحبيا حوتي زغبرو زلو ارسيف زغبرو زلو ويون تني حفتر حيلي زغبرو زلو ويون اي سومالي لاند يناته بحال زحباز نبره كحبا كم زي كل زي غدايزي this has to be obviously نا بزح ነገር ክትርጎምን ክጋለጽን ከም ዘሎ ወይ ዝንገር ዘሎ
ከመይ ኤርትራዊ ኮንካ ነዚ ኩነታት ብኸመይ ትርእዮ እንድሕር ኢልኩምና ድማ ወል ከመይ ኤርትራውያን እዚ ኣገዳሲ ንዓና እዚ ነገር እዚ ልዕሊ ማንም ኣገዳሲ እዩ እታ ካልይቲ ክፋል ናይቲ ኢኩዌዥን ዘላ ኣብዚ ድማ ናብዚ ክንሰግር እታ ካልይቲ ክፋል ኣብ መንጎ እስራኤልን ቱርክን ዘላ እያ ኣቐፅል seen an incremental collapse of the diplomatic relationship between Israel and Turkey in recent years. It took about a decade to repair and restore the diplomatic ties, but in less than 3 years, it appears that's all been undone. Turkey has imposed trade restrictions, airspace bans, and there's been a near total diplomatic severance on both sides. Jensing, let's start with you first. In recent years, we've seen various red lines crossed without many international consequences. Is a Turkey-Israel conflict, direct or indirect, on the horizon? ሕጂ እንታይ ትብል ዘላ እዚ ኸ ከም ትርእይዎ ዘለኹም ካብ 2022 ጀሚሩ ብሽምግልና ናይ ኣሜሪካ ኣብ መንጎ ቱርክን እስራኤልን ዝነበረ ፀገም ፈቲሖሞ ፅቡቕ ዝኾነ ዲፕሎማስያዊ ሽርክነት ቁጠባዊ ምትእስሳር ተፈቲሩ እቲ ዞባቲ ናብ ፅቡቕ ዝኾነ ግስጋሴ ክኸይዱ ተባሂሉ ብዙሕ ተስፋ ተነቢሩሉ ነይሩ እዚ ተስፋ እዚ ግን ኣብዚ እዋን እዚ ብፍላይ በቲ ናይ ቀዛ ኩነታት ዝጀመረ ሕጂ ድማ ናይ ቀዛ ጉዳይ ጥራይ ዘይኮነ ኣብ ጉዳይ ናይ ሱርያ ብኡ ጀሚሩ ድማ ናብ ቀጥታ ናብ ኩናት ኣብ መንጎ እስራኤልን ቱርክን ኩናት ከጋጥም ከም ዝኽእል ዘተንብኡ ሓይልታት እውን ኣይተሳእኑን እቲ ቀንዲ ግን ቀጥታዊ ኩናት ናቶም እኳ እንተደይተገበረ እቲ ፅልዋ ናይ ፅልዋ ኩናት ናቶም ግን ኦፊሻል ኮይኑ እዩ ናይ ሶማሊያ ናይ ሶማሊላንድ ኣፍልጦ ብእስራኤል ድማ ኤግዛክትሊ ቀዳማይ ታርጌት ካብ ሕቲ ንላዕሊ ንኤርዶዋንን ንቱርክን ንምህራም ከም ዝኾነ እዩ ዝንገር ዘሎ ተመሳሳሊ ንቱርኪ ብኩሉ መንገዲ ኤንሰርክል ክገብርዋ ይፍትኑ ከም ዘለው ሓደ ምስ ግሪክን ሳይፕረስን ቆጵሮስ ማለት እዩ ሳይፕረስን ግሪክን ሓደ ናይ እስራኤል ነተንያሁ ማለት እዩ ናይ ዲፈንስ ፓክት ገይሩሉ ናይ ዲፈንስ ናይ ምክልኻል ሽርክነት ገይሩሉ እዚ ሽርክነት እዚ ድማ ንምንታይ ይጠቕሞ ይድሕሪልኩም ፖለቲካሊ ቱርኪ ግሪክ ኩሉ ግዜ ምስ ቱርኪ ዘሰሓሓብ ኣለዎ እቲ ሳይፕረስ በሃል ተመሳሳሊ ኣለዎም ክልትየን ሳይፕረስን ቱርክን ድማ ኣባላት ናይ ኤውሮጳ ሕብረት እየን ስለዚ ነቲ ኩነታት ሓጓፍ ንምፍጣር ክጥቀመሉ እዩ ኣብ ሱርያ ናይ ሱርያ ርግኣትን ሓድነትን ሓያል መንግስትን ክህሉ ቱርኪ ይደሊ ኣሎ ምክንያቱ ጎረቤት ሃገሩ ስለ ዝኾነ እቲ ረበሻ ኣብኡ ርግኣት ተደይተፈጢሩ ናብ ዓዲ እውን ክመፅእ ስለ ዝኽእል እስራኤል ድማ ርግኣት ትደሊ የላን ምክንያቱ ከተስፋሕፍዕ ትደሊ እንተኮይና ክትወርድ ትደሊ እንተኮይና ሱርያ ዝተረመሰልካ ከም ኢራቅ ፋሕፋሕ ዝበለ እምበር ሓያል መንግስቲ ክፍጠር ኣይደልዩን እዮም ዘለዉ ስለዚ በንፃር ዝኾነ ፖሊሲ ሒዞም ይኸዱ ኣለዉ ናብ ሶማልያ ድማ ምፅኣየ እዚ ኩነታት እዚ ናብ ሶማልያ ስለዚ ናይ ቱርክን ናይ እስራኤልን ባእሲ ኣብ ክልቲአን ኣብ ሶማልያን ኣብ ሱርያን ብዓብዩ ዝረአ ዘሎ እቲ ፕሮክሲ ዎር ማለት እዩ እቲ ናይ ፅልዋ ኩናት ዝበሃል ኣብ ሱርያ ብዝለዓለ ደረጃ ክካየድ ፀኒዩ ሕጂ ድማ ናብ ሶማልያ መፅኡ ኣሎ ማለት እዩ ክልቲአን ሃገራት ሶማልያን ሱርያን ቱርክ እንታይ ትደልየና ኣላ ርጉኣትን ሓያላትን ክኾና ምክንያቱ ረብሓ ስለ ዘለዎ ዓብ ረብሓ ስለ ዘለዎ ናብዘን እስራኤል ብግምጣሉ ቱርኪ ኣብቲ ቦታት ፅልዋናታ ክዓቢ ኣይትደልን እያ ዘላ ብግምጣሉ ሶማልያ ዝተመቃቐለት ክትከውን ሓያል ዝኾነ ፕሮፓጋንዳ አንጻር ሶማላውያን ኣብ ኣሜሪካ ተፈኒሉ ናብ በዓል ኢሎን ማስክ ዝተሓወስዎ ገጅፍ ዝኾነ መጥቃዕቲ ኣብ ልዕሊ ሶማላውያን ተላዒሉሎ እዚ ድማ ኣካል ናይቲ ካምፔይን እዩ ንሶማልያ ከተዳቕማ ፖለቲካሊ ብቅዓት ዘይብላ ሃገር ምዃና ከተፍልጥ ኮይንካ ክትሓርማ ኣለካ ፅቡቅ ጌርካ ንሶማላውያን ኣብ ኣሜሪካ ትርጉም የብሎም እናበልካ ብኡ መሰረት ድማ ሃገሮም እውን ሙት እዩ ዝብል ፕሮፓጋንዳ ትነዝሕ እዚ ድማ ነቲ ናይ እስራኤላውያን ሚድያ ንሶማሊላንድ ተቐባልነት ብኣሜሪካ ንክትረክብ እንድሕር ኮይና ነቲ ህዝቢ ክትእምን እንተኮይንካ እቲ ሶማልያ ዝበሃል ተስፋ ዘይብሉ ሃገር ተስፋ ዘይብሉ ህዝቢ ምዃኑ ጌርካ ክትእምን ክትክእል ኣለካ ኣብዚ ድማ ሓያል ፃዕሪ እዮም ዝገብሩ ዘለዉ ትርኪ ድማ ዓብ ብድሆ እዩ ዝገጥማ ዘሎ ማለት እዩ ስለዚ ከም ንሪኦ ዘለና ኣጋይን እቲ ኣላየንስ ኣብ ኩሉ መኣዝን ዝግበር ዘሎ ኩነታት እዩ መልስናት ንስማ Thank you, and good to be with you again. Now, concerning a direct conflict, a war of some sort, I don't think so. I don't rule it out, but I don't think so. But concerning indirect confrontation, I think it's already ongoing. It's happening on the ground in many fields. When you look at what's happened in Syria, when you look at what's happening in Cyprus, in the Eastern Mediterranean, etc., it's already happening. When you look at things from Ankara's perspective, you see that in Syria, Ankara wants a unitary state, wants the Syrian government to be successful. We want to see that a new parliament is formed, a democratic sort of government comes into force, and it's a running, stable country.
And what we see is a destabilizing Israel in the region. Its efforts concerning these ኤግዛክትሊ እንታይ ዝብል ዘሎ ቀጥታዊ ኩናት ኣብ መንጎ ክልቲኦም ክንብል ኣይንኽእል ኢና ኣየጋጥምኒ ኢልካ ክትዝራበይ ትኽእልኒ ኢኻ ግን እቲ ተኽእሎ ፅበብ ዝበለ እዩ እቲ ናይ ፅልዋ ይኹን ናይቲ ብኢድ ኣዙር ዝግበር ዘሎ ኩናት ግን ኦልሬዲ እቲ ቅድድምን ባእስን ግን ኦልሬዲ ዘጋጥም ዘሎ ሕጂ የጋጥም ኣሎ ኢሉ ኣብ ሳይፕረስ ትርክት እውን ናይ ቱርክ ክፋል ሳይፕረስ ኣሎ ኣካል ናይ ኤውሮፓ ሕብረት ዝኾነ ድማ ኣሎ ስለዚ ኣብ ኩሉ ግዜ ዘይተወድእ ሕቶ ናይ ምፅሓብ ኣሎ እስራኤል ድማ ኣብቲ ሳይፕረስ ዝበሃል ብዙሓት ኣይሁዳውያን ኣለዉ ኣብኡ ይቕመጡ እዮም ስለዚ እቲ ፖለቲካ እቲ ድማ ቀፃሊ ንቱርኪ ኣብ መቐስቀሲ እዮም ዝጥቀምሉ ካልእ እቲ ናይ ፒክ ናይዞም ናይ ኩርድ ዝበሃል ምንቅስቃስ እውን ኣሎ ኣብ ሱርያ ስለዚ ናይ ሱርያ ጉዳይ ሱርያ ርግእቲ ሃገር እንድሕር ኮይና ነቲ ናይ ኩርድ ምንቅስቃስ ኣብ ሱርያ ዘሎ ንዑ ንምቆፃር እውን ህድኣት ንምፍጣር እውን ንቱርኪ የገድሳ እዩ እስራኤል ድማ ትርግኣት ናብ ቱርክ እውን ክህሉ ትደልዮን እያ ስለዚ ሱርያ ዝተዳኸመት ሃገር ምስቲ ሃገር ክትከውን በቲ ሓደ ንሳቶም ንከስፋሕፍሑ ነቲ ዓባይ እስራኤል ክገብሩ ብካልእ ድማ ናብ ቱርክ ዝግበር ፅልዋን በቲ ናይ ኩርድ ዝበሃል ኩሉ ግዜ ኣሜሪካ ዝጥቀምሉ ካርድን እስራኤል ዝጥቀምሉ ካርድን ስለዝኾነ እሱ እውን ክህሉ እቲ ማእከላይ መንግስቲ ናይ ሱርያ ክሕይል የብሉን ዝብል ማለት እዩ ስለዚ ዲስታቢላይዝ ክትገብሮ ሓሊፋ ድማ ከም ድሌታት ዘብጠውን ኣለና እቲ ናይ ሱርያ መንግስቲ ማለት እዩ ስለዚ እዚ ኩሉ ንሪኦ ዘለና ኩነታት ብኩሉ መኣዝን ክትሪኦ ከለካ ዓበይቲ ሓይልታት ዘይኮነስ ማእከላይ ሓይልታት ሪጅናል ፓወር እዮም ዝበሃሉ ተርኪ ዘ ሪጅናል ፓወር እስራኤል ዘ ሪጅናል ፓወር ሳውዲ አረቢያ ኢማራት እዚኣቶም ኣርባዕተ ሓያላት እዮም እንደን ቀጠር ዝበሃል ኣሎ ቁጠባዊ ጭዋዳ ዘለዎ ከምኡ ድማ ኢጅፕት ዝበሃል ግብፂ ድማ ሚሊታሪ ፓወር እንደ ጂኦፖለቲካዊ ኣገዳስን ስትራቴጂካዊ ኣገዳስን ዘለዎ ሃገር እዚኦም ኩሎም ድማ ግብፂ ንኣብነት ኣብዚ ቦታ እዚ ኣክልትዩ ተሓቢኣ እያ ዘላ ኣብ መንጎ ኢማራትን ስዑድያን ዝግበር ዘሎ ትብ ኢላ እያ ትሪኦ ዘላ ብዓይኒ ግብፂ ክትሪኦ ከለካ ክልቲኦም ክዳኸሙላ ትደሊ እያ ማለት ብቁጠቦም ዓነውነው ክብሉ ኮነ ዓክሳረ እንዲ ግን እቲ ሓኒፆሞ ዘለዉ ጂኦፖለቲካዊ ሓይሊ ክዝሕል ንሓትዶም ክተሃራረሙ ክኽእልሎም ኣብ መንጎም ባእሲ ድማ ንግብፂ ዘርብሕ እዩ ምክንያቱ እቶም ክልቲኦም ነቲ ቀደም በዓል ግብፂ ሊብያ ሱርያ ከምኡውን ኢራቅ ዝነበሮም ሓይሊዮም እዚኦም ሓይልታት ናይ ጋልፊ ሒዞሞ ዘለዉ ስለዚ እሳቶም ክዳኸምሎም ክኽእልሎም ተዋሓደ ናሕትዶም ክዛበጡ ክኽእልሎም ዝመስል ኣካይዳ ንርኢ ኣለና ኣብቲ ናይ ሶማልያ ድማ ቱርክን እስራኤልን ዲፋጠጣሉ ምህላዊ ድማ ንግብፂ ድማ እዚ እውን ኣድቫንቴጅ ይፈጥረሎም እዩ እሳቶም ኣብኡ እናተፋጠጡ ከለዎ ግብፂ ናብ ኤርትራ ድዩ ናብ ጅቡቲ መፅያ ቀንዲ ታርጌት ናታ ናይ ግብፂ ታርጌት ናታ እዚኦም ኣይኮኑን ቀንዲ ታርጌት ናታ ኢትዮጵያ እያ ምክንያቱ ኒል ማለት ንዖም ሂወቶም እዩ ቀይሕ ባሕሪ ድማ ቁጠቦም እዩ ስለዚ ነዘን ክልቲአን ነገራት ድማ ኢትዮጵያ ክትገብሮ ትኽእል ነገር ስለዝጥምቱ ንዑ ንክሓፅሩ ኩሉ ዓይነት ተበግሶታት ክገብሩ እዮም ስለዚ እዚ ክልተ ዓይነት ሓይሊ ዝግበር ዘሎ ነቲ ዞባና ብፍላይ ንቀርኒ ኣፍሪካ ሓደ ዓብይ ነጥበ መቐይሮ ክገብረሉ ዝኽእል ኩነታት ምዃኑ ብዙሓት ኪላታት ዝዛረበሉ ዘለው እዩ ኦኬ ሕጂ ብዙሕ ነገር ርኢና ኣለና ሓንቲ ኣብቲ ክሪያ ደልየ ዘለኹ there was this interview ናይ president ናይ Somalia in an orderly manner. Unfortunately, in recent times, Israel was not behaving in a manner that is compatible or convenient with the international law. When we see what has happened in Gaza in recent years and the long history of the Middle East conflict and wars, it's very sad that now that has been transferred to Somalia. The northern regions of Somalia has always had that problem of secessionism, separatism, but we always ትሪእዎ ዘለኹም ናይ ሶማልያ ፕሬዚደንት ዓብይ ዲፕሎማስያዊ ኣቓልቦ ረኺብሎ ብርግፅ እቲ ዘለዎ ኩነታት እስራኤል እውን ኣብ ሓደ ኣገዳሲ መድረክ ስለ ዝገበረቶ ንሶማልያ ሞር ጂኦፖለቲካዊ ከምኡውን ዲፕሎማስያዊ ኣድቫንቴጅ ፈጢሩላ ኣሎ ምክንያቱ ኣብ ካልእ ርግእ ዝበለ ግዜ እንተዝኸውን ነይሩ ንሶማልያ ዝግደ ሰላም ኣይተረኽበን ግን ኣብዚ እዋን እዚ ሶማልያ ብብዙሓት ሓይልታት ንእስራኤል ዝፀልኡ ናይ እስራኤል ስጋኣት ዝፈጥረሎም ኣብ ጎኒ ሶማልያ ኮፍ ኢሎም ዓብይ ዲፕሎማስያዊ ድጋፍ ክህብዎ ንርኢ ኣለና እዚ ኩነታት እዚ ድማ ዓብይ ነጥበ መቐይሮ ኣብ ዞባና ክገብር ዝኽእል ምዃኑ እዩ ሕጂ ኩሉ እሱ ናብ ዞባና ቀጥታ ምስ ኤርትራ ተሓሒዝና ክንሪኦ ክንፍትን ኢና Ethiopia shifts sea access push from recognition to implementation. Foreign Minister Gideon Foreign Affairs Minister Gideon Timotheos, PhD, said Ethiopia has moved its pursuit of sea access from diplomatic recognition to the implementation phase, with current efforts focused on practical arrangements. Speaking to Parliament on the 30th of December 2025,
Gedeon described access to a sea outlet as a long-term national priority that transcends governments and political parties. He said diplomatic engagements are showing encouraging signs and urged continued public and national unity on the issue. The minister praised citizens and media advocacy supporting Ethiopia's maritime aspirations, stressing the importance of ensuring international كم تريود لهم ميديا نا إثيوبيا بزي فورين مينستر ذهب منجدي نايف دق بحر حتوناتنا كاب زربان كاب أفلطون حليفنا ناب تكباريو قصنا نخيد على نايزبل زلو خالا زراربا أفدق بحر يقبعنايو مسلنايو تاريخاودو بهلاودو زباودو قلدو يقبعنايو نبلوز نبرنا أرستي سجيرنا بخمي منجدي أفدق بحر كنركب نخيل نمتك باروينا نخيد زلنا زبل زربايو من البات زربازيا حجب زحات كم زبل وازلو maybe أفلط أن خركب زقبرو زلو أفلط أن سومالي لاند كهب يدلس له زلو نعوديو كم implementation جيرو زقلت أزلو زبلو زحسبات اللو سلازي بزع قمتي زوهاب زلو ناي أبي أحمد سقطا مهابو ساب حجي بزعباتا رسي زي مزرابو أفلط أو كهب تخلو خم زلو يمزنو قرو زلو جن قالها قراد دما يرخبوا كم زلوان maybe متنقطعون كهون خلي زبوا زلو نفلت ابنان أبز قربا أبي أحمد بعلو كم زبلو مس عركو ناي فرنسا مراهي كم استراخبه زجلس حبريتا صحيف نيرو سلزي ورم احنا حدش عمت مس عركي بريزنت ايمانويل ماكرون كم استراخب كيز بلزلو إذا زربازيا إيمانويل ماكرون نمنتايو كدوللو كيلو انتاي سلازدلي يزدوللون زحفلون زلو ندعري لكم لما فرنسا نزي قداي ناي سومالي لاند بتري تقاومو زلا هاجر حنت هاجر الله نسات فطرو زلا ጭዋዳ كون كم زغل بزحات كيلاتات يقمتلو من يازا هاجر نفرنسا ناب أبدا ويلا كتزراربو كم تخل كتقبر تخل هاجر ኣብ ልዕሊ ሶማሊላንድ ጥንኩር ዲፕሎማስያዊ ስጉምቲ ወሲዳ ጅቡቲ ዲፕሎማስያዊ ቤት ጽሕፈት ሶማሊላንድ ከም ዝዓጽወት ተገሊጸሎም እስራኤል ንሶማሊላንድ ኣፍልጦ መሃባ ስዒቡ ምስ ሃርጌሳም ኣብ ዲፕሎማስያዊ ምትህላኽ ተሸሚማ ጸንሐት ጅቡቲ ዲፕሎማስያዊ ቤት ጽሕፈት ሶማሊላንድ ዓጽያ ዲፕሎማሰኛታት ድማ ካብ ሃርጌሳ ከም ጽውዕት ሓደ በዓል ስልጣን መንግስቲ ንቢቢሲ ኣረጋጊጸሎም መንነቱ ከይግለጽ ዝሓተ በዓል ስልጣን ሶማሊላንድ ንቢቢሲ ኣብ ዝሃቦ ሓበሬታ ሃርጌሳ ኣብ ጅቡቲ ንዝነበሩ ዲፕሎማሰኛታት እውን ንምምኻር ጸዊዓት ተመላም لو كنتات إسرائيل سوماليلاند أفلتو كاب تبون دحر أب دبلوماسيا وزمدنا كلتين هجرات زنبرة تحط نتبي زنسبار قيلهم زي دبلوماسيا متلاق أب جوزو نايتهم نعلم لخاو جوزو باسبورت جيبوتي زتقوم سب سلطان سوماليلاند فلتات سباتن بفلايد ما عبارات محاولة سب نقد سوماليلاند كسألو تثبيت غيرلهم جيبوتي حانتي كابتن إسرائيل سوماليلاند أفلتو محبام بتري استقامة جروبا بتهجرات سوماليلاند حانتي أوكي جبت تقبرو زلا سقمتي ببزع منقدي كتنتن زخليو ناي سومالي لاند أفلطو كم حجر مركاب نجبتي existential ونربحانا تا دامج فترة لزخلي سلازي قداي ناي سومالي لاند أزيو حماق دس مع زلو إيرترا بقمت على كم جبتي كونتن إيرترا ريلاكس دي سومالي لاند هاجر تكون يتخون بزو زقد سايكون that's why دما إيرترا نزي كونتات زي زحلي لا قريفاتو زلا which is very smart decision كالاي كفال قنالو نجبتي زقسقسا زلو حيلي كالو قداي اللو مهنياتو إمارات تبقسو زلا حدا قنيا زغني حساب نجبتي نيرتران بحدا كهرم زغليو نسدما مجمريا إذي عم مكريكم مستي ناي أمريكا ناي إمارات استراتيجي أتعايزنا غرينا أبزي زي سمعوامو አልሆነና በኤርትራ ጥሩ መንግስት ከመጣ ደግሞ እስከ መገንጠል የራስን እድል በራስ የመወሰን እስከ መገንጠል ካልሆነና በኤርትራ ጥሩ መንግስት ከመጣ ደግሞ እስከ መገንጠል የራስን እድል በራስ የመወሰን እስከ መገንጠል የሚለውን በኤርትራ ህገ መንግስት ላይ ተቀምጦ ይሄ አንድ ነገር ሊሆን ይችላል። ካልሆነ ግን መገንጠል ወሳኝ ነው። ለኛ ምንድነው ትርጉም የለው። ስለዚህ ወዴት እንደምንገላገል አናውቅም፣ ግን መገላገል እንፈልጋለን። ወደ ኢትዮጵያም ሆነ ወደ አሜሪካም ሆነ ወደ የመንም ሆነ ወይ የራሳችን ሀገር መመስረት ሕጂ እዛ ዘረባዚያ ካበይ ትመጽኣላ መሲልኩም ምዚኣ እንታይ ዝብል ዘሎ እቲ እዛ ዓፋር እዚ ኤርትራዊ ኢትዮጵያዊ ጋድ ነውስ ዓፋር እዮም ዝብልዎ ዘለው
እዚ ዘረባዚ በመሐርኛ ስለንሰምዖ ዘለና ንዓና ክርዳእና ኽኢሉ ብቋንቋ ዓፋር ግን ብዝበርትዐ ሬድዮታትን ብገለን ገይሩ ፓምፕ ዝገብሮ ዘሎ ዓቢ ነዚ ጉዳይ እዚ ኣብ ግን ኣይኮነን እዚኣ ገይም እዚኣ ልክዕ ከምታ ኣብ የመን ንሪያ ዘለና ኣብ ሶማል ንሪያ ዘለና ኣብ ሱዳን ንሪያ ዘለና ኣብ የመን ኣብ ሊብያ ከምኡውን ኣብ ሱርያ ዝረአ ዘሎ ኩነታት እቲ ገለ ሃገር ክኸውን እየ ዝብል ሕልሚ ንዘለዎ ተጠቒምካ ገንዘብ ፋንድ ጌርካ ነቲ ሃገር ንምብትታን ዝግበር ኣጀንዳ ኣካል ናቱ ኣጀንዳ እዩ ፕሬዚደንት ኢሳያስ ብዛዕባ ኢማራት ተቆጢዑ ዝዛረበ ዝነበሮ ካብ ዜሮ ተበጊሱ ይኮነን ስለምንታይ ከምዚ ክገብሩ ይደልዩ ሃገራት ከፈራርሱ እቲ ፅቡቅ ነገር በዓል ስዑድያውን ኣትዮም መስሎ ዘለዎ እቲ ገይም ሕጂ እዚኣ ነገር እዚኣ ብምንታይ ከተሓዘልኩም ስለ ዘለኹ እየ ከም ዝብለኩም ዘለኹ ኣብዚኣ ስምዕዎ እቲ ገይም ኣብ አልጀዚራ ክዝረብ ከሎ Right, and what happens in Yemen has to be seen in the wider context of what I describe as the axis of secessionists. What we've seen the Emiratis doing since the Arab Spring is very systematically building multi-layered networks of networks in various countries where they try to embed local armed violent non-state actors into a more or less organic cause. And they've been trying to do this in Libya. They started in Libya. They've done it obviously in Yemen. They've done it in Sudan. They're doing it in various breakaway regions in Somalia, most prominently in Somaliland. And what they've created is a regional network. And why I call it the axis of secessionists, because it's very similar to the axis that the Iranians have built, the Iranian axis of resistance, because it's also based on networks of logisticians, of financiers, of mercenaries, of obviously non-state actors, violent and not violent non-state actors. እዚ game ናይ ኢማራት ንበይኑ ኣብ የመን ጥራይ ዘጋጥም ወይ እውን በይኑ ናይ ሱዳን ጉዳይ በይኑ ናይ ሊብያ ጉዳይ በይኑ ናይ ሶማል ጉዳይ ጥራይ እንተጌርካ ክርዳእካ ኣይክእልኒ ኢሉ እዚ ኔትወርክ ናይዞም ክቃወሙ ዝደልዩ ወይ ሃገራት ከፍርሱ ዝደልዩ ሓይልታት ኣብ ሓደ ሃገር ዘሎ ካብ ናይ መን ተመክሮን ካብ ናይ መን ኣፅዋርን ካብ ናይ መን ፀጋታትን ጌርካ ትሕግዞ ንኣብነት እንታይ ይብል ኣብዚ ዘረባ ናቱ መሲልኩም ሕሜቲ ዘለዎ እቲ ናይ RSF ዝበሃል ሓይሊ እዚ ሕጂ ኣቂምዎ ዘሎ ወታደራዊ ዓቕሚ ካበይ ኣምፂዎ እንተሪልካ ኣብ ሊብያ ኣብቲ ናይ ሓፍታር ከምኡ ክገብር ከሎ ሰራዊት ናይ ሕሜቲ ኣብኡ ከይዶም እናተዋጉ መዓት ገንዘብ ይእትዉ ነይሮም ተመክሮ ይሃንፁ ነይሮም ነቲ ኣፅዋር ድማ ሒዞሞ ይመለሱ ነይሮም ናይ ሕሜቲ ሰራዊት ቅድም ኣብ ኩናት ናይ የመን ኣትዮም ኣንፃር ሑቲ ክዋጉ ከሎ ብኢማራት ክፈሉ ነይሮም ብበዓል ስዑድያ ክፈሉ ነይሮም መዓት ገንዘብ ይእትዮምሉ መዓት ተመክሮ ቆሲሞም ኣፅዋር ድማ ሒዞም ተመሊሶም ስለዚ እቲ ብሱዳን ዝግበር ዘሎ እቲ ሓይልቲ ካብ ኢማራት ካብ ሊብያ ዘሎ ነዳዲ ይወስድ ኣፅዋር ይወስድ ምስቶም ኣብ የመን ዘለዎ STC ይሰርሕ ምስ ኣብ ሶማሊያ ፑንትላንድ ዘሎ ቤዝ ተጠቂሙ ካብኡ ኣፅዋራትን ሎጂስቲክስን የንቀሳቀስ እዛ ናይ ዓፋር ትበሃል ዘላ ድማ ኤግዛክትሊ ምስ እዮም ከተሓዝዋ ምክንያቱ ንኤርትራ ድማ ከምኡ ዓይነት ገይም ንክፈጥሩ ስለ ዝደልዩ ዘለዉ ኣወል ስዒድ ብዙሕ ግዜ ኣብ ዘናቱ ፕሮስ ዓፋር ኣወል 4 ዓፋር እናበለ ክዛረብ ከሎ ገለ ሰብ ዘይተረድኦ ነገር ኣሎ ኤርትራ ተረዲኦም እዮም ትገይ ወታደራዊ ዓቕሚ ናይ ዓፋር የቕሙ ምህላዎም ድማ እዚ ሓደጋ እዚ ከቢድ ሓደጋ ክኸውን ከም ዝኽእል ፖቴንሻሊ ሕጂ እኳ ኣብ ክንዱ ክበፅሕ ግን ፖቴንሻሊ ዓብዪ ክኸውን ከም ዝኽእል ስለምንታይ ዓብዪ ክኸውን ይኽእል ምክንያቱ ዓፋር ዝበሃሉ ኢትዮጵያውያን ስለ ዘለዉ ዓፋር ኤርትራውያን እዮም ዝቃለሱና ዘለዉ ክንብል ኣይንኽእል ኢና ብዓፋር ገይሮም ኮ መልሲ ሂቦም እዮም ነዚ ኩነታት እዚ ዝኸውን ብዓፋር መልሲ ሂቦም ነይሮም እዮም ኣወል ስዒድ ኣብዚ ቀረባ ገይርዎ ነይሩ እዩ ምናልባት እንተሎ ከምፃልኩም እየ ስለዚ ዓፋር ኤርትራ እንድሕሪ ኣብዚ ቀረባ ገለ ናይ ኣወል ነይራ I don't know ተረኺበያ ንሳ ከምፃልኩም እየ ምክንያቱ ንኤርትራ ብቐረባ ነዚ ኩነታት እዚ ይከታተልዎ ከም ዘለውን أقاليلهم يروي خمسة. شمون سمعنا زين فلت أبدي سابات تدوكون كوميشن هزباون سبعون مسلات كندنا تابا فنشوز فتسام زلو قف حصات زغلب أبقى ما قم بحر إيرترا أبلع العفري فتسام اللون زبولو فبروخ قفعي نيرترا مبرغ عطلو تكوميشن بسرعات بلتقنا الزور كابزقومو اللعلاما وطاع السرح زلو مخانو قودي قبرو أدي ساباز ما دبرو كوميشن هزباون سبعون مسلات أفريقيا يا أي أزي شمون سمعنا زين فلت تكال حصات زاكل معسكر سدتنياتات كبعينن إذنن كم زخولو بمقبر هلكي تقراي كون زقبس خون هزب عفار دمت خونو ودم حدنات أفريقيا بسبعة ومسلات زبال إكابة بناي بلتقنا أورومو سبخاتات كم زور نمراي هزو عفار يوتصع خمزين لو مرقا قد سخون منقس إيرترا أوش تصصا معالتات ملسخ بالو وقبل تسمعوا أسا كسينك نبه عسبة دافلتان عفر الساماتان كم تري ورا لهم بعفار إيرتراويان غيرو ملسك هب جميرو لي مهنياتو إذا propaganda زي
بزبرتع ملكع زغطل زلو سلازخونه سلازي أنتي طبقتي أرتيكل أبز تصحيفة نيرا انتهي تبل أرتيكل يا مسيلكم من يصحيفة نيرو ناي جيروسالم بوست ناي إسرائيلي مثلا UAE expanded its influence across Middle no سايكونتن there was this استدحان زيا كنرن خلينا كما يجرب نتورك ناتو من حيا لي خيط كم زلو استراتيجيك ابروتش ناي امارات اسرائيلاويان كغلصوا خلو مالتيو UAE pursues assertive foreign policy through alliances military intervention and financial support لازم تابلو اتي تقبروا زلا ناي وصاي بوليسي ناتا حيالن بداهين زخونه بوتادراዊ عقمي بقطباዊ መንገዲ ከምኡ ድማ ሽርክነታት ብምፍጣር main objective ቀንዲ ዕላማናታ counter political islam ቀንዲቲ ዕላማናታ እስራኤላውያን ከም ዝፈትዎ ማለት እዩ ነቲ ናይ ፖለቲካዊ እስላም ዝበሃል Muslim Brotherhood ካል ዝበሃል ከምኡ ድማ especially Muslim Brotherhood ዝበሃል ማለት እዩ framed as strengthening nation state as strengthening nation state through critics argue it fuels conflict انتهت بالامارات نتنا اسلاماوي ፖለቲካዊ አካይዳ ክብድህ የዝፍትን ብግምት አሉ ድማ ሃገራት ንምቋም ሓያላት ንክኾነ ዝሕግዝ የዝብል ኣብ ነፍሱ ከብዛእቶ ሃገር ተፍርስ ዘላ ድማ እዚ እቲ ኣገባብናታይ ንኣብነት ታይብላለ የመን withdraw troops ኣብ የመን ኣብ ኩሉ ቦታታት ናቶም እናጠቐሱ ክሳዕ ክንደይ ኣብ ሱዳን ትገብሮ ዘላ ምስ UAE ምስ RSF ትገብሮ ዘላ ኣብ ግብፂ major financial backer since 2013 ካብ 2013 ንትሽዑ ብናዕቢ መፅኡ ብዲሞክራሲያዊ መንገዲ ዝተመርፀ ናይ መሐመድ ሞርሲ ዝበሃል ንዑ ኣብ ምዕላው ኢማራት ዓበግደያ ጌራ ድሕሪኡ ነዚ ናይ ዓብዱልፈታሕ አልሲሲ ኣብ ስልጣን ምምፃእ ብዙሕ ኣስተዋፅኦ ዝገበረት እያ ክሳብ ሕጂ ድማ ትሕግዝ ዘላ UAE sovereign wealth fund invested 35 billion in Egypt's Mediterranean coast shared distrust of brotherhood anchors alliance ስለዚ ክልቲኦም ግብፅን ኢማራትን ድማ ነቲ Muslim Brotherhood ዝበሃል ንምጥፋዕ እዮም ዝቃለሱ ዝበሃል ኣብ ሱዳን ተኾነ ኣብ ጫድ ተመሳሳሊ ብዙሕ ብድሆ ዘሎ ኣብ ሊብያ ሳውዲ አረቢያ relations strained ሪያድ ዲማንስ ምስ ስዑድያ ዝነበሮም ዝምድና ኣብ የመን ይኹን ኣብ ሱዳን ተበዲሁ ከም ዘሎን ክልቲኦም ድማ ተቃራኒ መንገዲ ሒዞም ይኸዱ ከም ዘለው ይዝንገር ናው ኩሉ ዝንሰምዖ ዘለና ንሪኦ ዘለና ንኤርትራ ብቐጥታ ወይ እውን ብተዘዋዋሪ ክፀሉ ዝኽእል እዩ ብፍላይ እዚ ናይ መን ኢኻ ትብሎ ናይ ዓፋር ኣምፂልኩም ፀናሕኩ ለንቀነውን ሓደ እንታይ ሽሙ ገይሮም ኣለዉ ይበሃል ኣሎ ኣብ ዲያስፖራ ኮንፈረንስ ኣብ ብራስልስ ገይሮም ነይሮም again ገንዘብ ካበይ ዝንስነስ ዘሎ እንተልኩም ከም ኢማራት ዝንስነስ ዘሎ ገንዘብን ምዃኑ እምበር ኣብይ ኣሕመድ ንዑ ዝኸውን ኣጀንዳ ጥራይ ንሱ ምስቶም ዓፋር ተሓዊሱ ኣብ ተገባሕሪ ዝብል ኣጀንዳ ይጉዝጉዝ ስለ ዘሎ እምበር እቲ ኣጀንዳ ከም ትሪእዎ ዘለኹም ኣብ ብዙሕ ቦታታት ኮንፈረንስ የካየድ ኣሎ ዝበሃል ዘረባ ንሰማዓልና ዋላ እቲ ብርጌድ ንሓመዱ ገለ ኣብ ኢትዮጵያ ኣትዩ ዘሎ ብጉልባብ ናይዚኦም ይረብሓ ዝረክብ ዘሎ እምበር ወላ ሓንቲ ዝግደሰሉ ኣካል የለን ነዛ ናይ ዓፋር ኣጀንዳ ኣገዳሲ ስለ ዝኾነት ገንዘብ ብዙሕ ኢንቨስት ዝገብረላ ስለ ዘሎ ዓፋር ንበይና ድማ ብኤርትራ ተቐባልነት ክትረክብ ስለ ዘይትኽእል ብዓፋር ጥራይ ኢልካሲ ፖለቲካ ብኤርትራ ክስራሕ ከቢድ እዩ ስለዚ ካልኦት ተቃወምቲ ናይ ኤርትራ ዲሞክራሲን ገለን ዝብሉ ዶ ተምፅእ ንዓታቶም ንኩሎም ኣብ ሓንቲ ድስቲ ኣኪብካ ንኤርትራ ንምብታና እዩ ድሓንእቶ እዚ ኮነ ጌርና እዩ ንኤርትራ በቲና ናትና ሃገር ክንገብር እንተኾነ ድማ ወላ ምስ ኢትዮጵያ ክንሕውሳ እዩ ዝብል ዘሎ ይኾን የልና ፀላእቲ ናይ ኤርትራ ኩሉ ግዜ ዓያሽ እዮም ጀነራል ውጩ ዝበለያ ውጭ ይመስለና ከም ዝበለ ዓያሽዮም ፀላእትና ኢሉ ኩሉ ግዜ ፕላን ናቶም ጌጋ እዩ ዝንበዩ ሜቢ ሓደ ካብቶም ጀነራላት ናይ ኤርትራ ዝበለያ ዓያሽዮም ፕላን ናቶምን ስትራቴጂ ናቶምን እዮም ዝነግሩና ስለዚ ኣብዚ ጉዳይ እዚ ምናልባት ኢማራት እዛ ዓመት እዚኣ ኣይ ዓመቶምን እዮም ዝብልዋ ዘለዉ ከም ትሪእዎም ዘለኹም ሰራዊት ናይ ሱዳን ድሕሪ አልቡርሃን ካብ ቱርክን ምስ ኤርትራ ተራኺቡ ንስዑድያ ኸይዱ ግብፂ ኸይዱ ካብኡ ንቱርክ ኸይዱ ምስ ተመለሰ ሰራዊት ናይ ሱዳን ሓያል ዝኾነ መጥቃዕቲ ብምግባር ካብ መዓልትና መዓልቲ እናስፋፍሐ ንአርኤስኤፍ ድማ እናሃረመ ይኸይድ ከም ዘሎን ኣብ ብዙሕ ቦታታት ድማ ዕላማታቱ እናሃረመ ይኸይድ ከም ዘሎ እዩ ዝንገር ዘሎ እዚ ትሪእዎ ዘለኹም ተመሊሱ ነቲ ከሲርዎ ዝቐነየ ብቕፅበት የማልሶ ከም ዘሎ ዘርኢ ሚድያ ናይ ዓለም ስቕ ደይሉ እወ ሰራዊት ናይ ሱዳን ክዕወት ከለኩም እዩ ዝገብር መብዛሕትኡ እቲ ሚድያ እስራኤል ፋንዶ ትገብሮም ጫውጫውታ ስለ ዘለዎ ከምዚ ኮይኑ ክብሉ ከለዉ ሕሜት ክዕወት ከሎ ወይ አርኤስኤፍ ክዕወት ከሎ ጥራይ ንህዝቢ ከም ዝሓልዩ ኮይኖም እዮም ኣክት ዝገብሩ ግን ብሓፈሻ ከም ንሪኦ ዘለና ኣብዚ ዋንዚ ሰራዊት ናይ ሱዳን
ሓያል ገስጋስ ይገብር ከም ዘሎን ንቅድሚት ይኸይድ ከም ዘሎን ይዝንገር ዘሎ እዚ ኻ ጽቡቕ እዩ ኣብ የመን ተሰዓራላ ኢልና ኣብ ሱዳን ድማ ደጊሙ ሰራዊት ናይ ሱዳን ኣብ አልቡርሃን ኣብ ቱርኪያ ኣብ ኢስታንቡል ኮይኑ ፕሬስ ኮንፈረንስ ገይሩ እንታይ ኢሉ ምስ RSF ዲስካሽንስ የለን ኢሉ ብሮታው ሪዱ ኮፍ ኢሉ ሲቪል ካውንት ኮይኑ ዘይኮይኑ ብቕልጽም ናስኤርና ኢና ሃገርና ሓራ ንኽንገብር ኢሉ እዚኣ ድማ ብገለ ፖለቲከኛ ናይ ኣሜሪካ ዲዩ ካልእ ከመይ ገይሩ ዳይ ኩዶ ብውግዝ ውግዳእ ነገር የለን ክልቲኦም ሓይልታት ኣብ ውግዝ ዘለዉ ኢማራት ከመይ እያ ትብል ምክንያቱ ሰራዊት ናይ ሱዳን ከጥፍኦ ከም ዝኽእል RSF ይፈልጡ እዮም ኩሉ ግዜ ሰራዊት ናይ ሱዳን ክደፍእ ከሎ እንታይ እዮም ዝብሉ ዲፕሎማሲ ሰላም ሂማኒታሪያን ገለ ክግበራሉ ኣሜሪካ ድማ ሓፍከፍ እያ ትብል ስለዚ ኣብዚ እዋን ግን ስዑድያን ኢማራትን ማዕር እዩ ከምኡ ድማ ቀጠር ሎቢ ናቶም ኣብ ዋሽንግተን ስለ ዝገብሩ ዘለዉ ናይ ኣሜሪካ ጥራይ ናይ ኢማራት ጥራይ ኮነ ዝዕይል ዘሎ ካልኣይ ድማ ሰራዊት ናይ ሱዳን ኣብ ዶብ ናይ ኢትዮጵያ ገጹ ይመጽእ ኣሎ ምክንያቱ በቲ ቤንሻንጉል ሰራዊት ናይ RSF ብኡ ሓገዝ ክረክብ ከም ዝኽእል ስለ ዝገመቱ ሰራዊት ናይ ሱዳን ናብ ብሉ ናይል ዝበሃል ናብ ዶብ ናይ ሱዳን ገጹ ናብ ዶብ ናይ ኢትዮጵያን ሱዳንን ይጽጋዕ ከም ዘሎ ዝገልጽ ሓበሬታ ድማ ከም ትሪእዎ ዘለኹም ኣብ ሶሻል ሚድያ ይዘውር ኣሎ ስለዚ እቲ ኩነታት ካብ ሰዓት ናብ ሰዓት ካብ ግዜ ናብ ግዜ ካብ መዓልቲ ናብ መዓልቲ እናተሸናኽረን እና ሓየለን ዝመጽእ ዘሎ ኩነታት ኢና ንርኢ ዘለና ከመይ ኤርትራዊ ኮንካ ክትሪኦ ከለኻ ከቢድ ዝኾነ ብድሆ የግዳስ ንሕና ዘየለናሉ ብዙሕ ነገር ግን ክቕየር ዝኽእል ኩነታት ንርኢ ኣለና so this is very very interesting time እዚ ከምዚ ኢሉ እናሃለዎ ከሎ ኣነ ዝገረመትኒ ዜና ግን ክበኩም ኣብዚ ንዓይ ዝገረመትኒ ማለት እዩ ሱዳን እዚ ኩሉ ኩና እናተኻየዳ ከሎ እንታይ ይብለኩም ኣሎ ካርቱም ናይ ካርቱም ኤርፖርት ተጸጊኑሲ ንስራሕ ሬዲ ኮይኑ ኣሎ ይብልኩም ኣሎ I mean sometimes I just wonder ከመይ እዩ እዚ ናይ ሃገራት ኣፍሪካ ዝሰርሕ ኣነ በቲ ግረም እየ በቲ ድማ ዘደንጭ እዩ በቃ ኤርፖርት ናቶም ተጸጊኑ ወላ እኳ ነፈርቲ ኩናት ክገብሩ በረራ እንተዘይጀመሩ እቲ ራንወይ ነፋሪት ትንሳኣሉን ትወርደሉን ቦታ ተጸጊኑ ድሮ ኣብ ገጅፍ ኩናት ብሕጂ እውን RSF ተመሊሱ ክቋፀሮ ከም ዝኽእል እናተፈልጠ ከሎ ናብ ልምዓት ዘለዎም ተበግሶ this is amazing ናይ ብሓቂ ሱዳን ሲ ድኹማት ኢና ገለ ኢሉ ዝዛረብ ኤርትራ ብዙሕ ኣሎ no they're good they're really good ምስቲ ኩሉ ቻሌንጅ ዘለዎም ኣሚን ኩሉ እቲ ምንጭ ናይ ሃብቶም ተመንጢልዎም ገለ ከሎ እዮም ዝኸዱ ዘለዉ ስለዚ ተቐላጢፎም ናብ ቁጠባ ንኽምለሱ ዝገብርዎ ዘለዉ ጉያ ናይ ብሓቂ ኣድናቆት ዝግብኦ እዩ ክገርመኩም ንእሽተይ እዚ ናይ RSF መንገድን መዕለምን ተረኺቡ ኢንቨስተርስ ካብ ቱርክ በሎ ካብ ስዑድያ በሎ ካብ ቻይና በሎ ክውሕዝዎም እዮም ምክንያቱ ሱዳን ጸጋታት ዘለዎ ሃገር እዩ ቢዝነስ ትፈልጥ እዩ ሽርክነት ትፈልጥ እዩ ስለዚ ውልሲ ኣይ ሆፕ ሱዳን ካብቲ ለመንቲ ኮይኖሞ ዘለዉ ኣብ ዓለም ይድሕኑ ይኾኑ ካልእ Abiy Ahmed murder not today would Nulodma Bazisma. Your source for East African news. Today's story, Egypt just issued its most explicit threat yet over the Nile River. Foreign Minister Badr Abdulati declared that any new dams will face a firm and decisive response in accordance with international law. This isn't diplomatic language anymore. Issued what may be Cairo's most explicit warning yet regarding the Nile River dispute with Ethiopia, declaring that any consideration of new dams will be met with a firm and decisive response. ግብፂ ብተደጋጋሚ ንኢትዮጵያ ተጠንቅቕን ቀይሕ መስመር ዝስገር ከም ዘሎ ትነግር ኣላ ኩሉ ስጉምቲ ንክትገብር ምክንያት ከም ዘለዋ ድማ ትነግር ኣላ እዚ ነፍሱ ዝኻለ ብዙሕ ኣዛራቢ ነጥብሎ ግብፂ ኣብዚ ሕጂ ዘሎ መድረክ سعوديان إمارات زحابولو زلو مغنيات أبي أحمد كان شفان ناتو إمارات مغانا فليت أمالو سلذي إمارات شفان تبولا إسرائيل وين شفان تبولا إسرائيل بيزل لا بخاله يؤيد مام السعودية تجرافات على سلذي نزال لوك نزال جزء لا تفتير زلا بكو نممز مازا قلت في زخانة من قص قاسات تجبر خمس خولي زين الجرزلو بعلم إثيوبيا عندنا تكون تتكزارة بوخلو نسمع عسكري ሳውዲን ጨምሮ ኤርትራም ጅቡቲም አለችበት ሶማሌን ከተዋት እና እነዚህ ሀገራት የተስማሙት የሆነና የጋርዮሽ የሆነ ቡድን ውስጥ ኢትዮጵያ እንድትገባ አልተፈቀደላትም በግብጽ ምክንያት እሷ ልትገባ ነበረ ግን ግብጽ እምቢ አለች ይለዋል በግልጽ ነው የሚነግሩን ይህንን የምታደርግበት እንትን ብዙ ምክንያት አላት አንደኛ ራቅ ያለውን ከሷ አካባቢ እንዲረጋጋ ትፈልጋለች ሰይ ለማርቢስ ካናሉ ላይ የተቀረቀረችው መርከብ ከወጣች በኋላ ዝቷል ወጥቶ ሰኑዛ ስለዚህ የናይል ጥቁር አባይ እንዲሁም የቀይ ባህር ደግሞ ባበል መንደብ አካባቢ መረጋጋት ግብጽን ያሳስባታል ሌላው ቀርቶ የኢትዮጵያ በውስጥ ራሱ መረጋጋት ጭምር ያሳስባታል ይላል بحفشا كم تريود اللهم زي جبت أويان إثيوبيا كند من تاي
ኣተኩሮ ሂቦም ይሰርሑላ ከም ዘለው እዩ ዝንገር ዘሎ ኢትዮጵያውያን ድማ ግብፂ ክንዲ ምንታይ ነዊሕ ርሕቀት ንዓታቶም ንምጭባጥ ክትከይድ ከም ትኽእል እዮም ዝዛረቡ ዘለው እዚ ኸ እንታይ እዩ ኣብቲ ናይ ቀይሕ ባሕሪ ፎረም ንክትኣቱ ብዙሕ ፅዒራያ ብዙሕ ለሚና ኢትዮጵያ እንኳላይ ምስኣ ድማ እታ ኢማራት ማለት እዩ ንክልቲኦም ድማ ኣይተፈቅደሎምን ንኢማራት ስዑድያ ብሎክ ጌራታ ንኢትዮጵያ ድማ ግብፂ ብሎክ ጌራታ ስለዚ ኩሉ ግዜ ድማ ከምኡ ኣብዚ ናይ ጋልፍ ስቴትስ ጆይንት ፎርስ ኦፍ ጋልፍ ስቴትስ ዝበሃል እውን ዝኸልከለቶም ግብፂ እያ ነይራ ስለዚ ኢትዮጵያ ኩሉ ግዜ ኣብቲ ናይ ባሕሪ ክትመፅእ ትደሊ ግን ኩሉ ግዜ ብግብፂ ምስተፀፍዐት እያ ዘላ ካልእ እንታይ ዝብል ዘሎ ኢትዮጵያ ክሪቲሳይዝ ኢጅፕት as stuck in colonial era Egypt Egypt's neglect of Eritrea and harmful impact on Sudan ብሓፈሻ እሳቶም እንታይ ዝብሉ ዘለው ግብፂ ንኤርትራ ትብድላላ ግብፂ ንኤርትራ ትጥቀመላላ ግብፂ ንኤርትራ ክትምዝምዛ እያ ትፍትን ገለ እዮም ዝብሉ ግርም that's not your concern ኤርትራ ብግብፂ ትምዝመስ ድያ ብስዑድያ ክትምዝመስ ትደሊ ድያ ንዓኻትኩም ዝምልከት ጉዳይ ኣይኮነን ንኤርትራውያን ዝምልከት እዩ ምክንያቱ ምስ ግብፃውያን ከምዚ ናትኩም ሽግር የብልናን ባሕርኩም ብሓይሊ ክንወስድ ኢና መሬትኩም ብሓይሊ ክንጎብጥ ኢና ዝብል ዲቤት የብልና ምስ ግብፂ ስለዚ ኤርትራ ነዚ ሕጂ ተፈጢሩ ዘሎ ሓጓፍ ነዚ ሕጂ ተፈጢሩ ዘሎ ኣብ መንጎ ግብፅን ኢትዮጵያን መመሊሱ ዝረስን ዘሎ ካብ ግዜ ናብ ግዜ ኤርትራ ኤክስፕሎይት ክትገብሮ ክትምዝምዞ ናብ ረብሓ ናታ ክትቅይሮ ናብ ተጨባጢ ዝኾነ ናይ ሴኩሪቲ ይኹን ናይ ቁጠባ መስመር ክትቅይሮ እቲ ዝበለፀን እዋኑን ሕጂ እዩ ንሕና ድማ ኩሉ ግዜ ነቲ ንሶም ዝብልዎ ዘለውን ኣብ ልዕልና ዘበግስዎ ዘሎ ንኣብነት እንታይ ክብለኩም ፀኒሐ እዚ ናይ ዓፋር ተባሂሉ ዝእለም ዘሎ ጉዳይ ንኤርትራ ሓደጋ ከውርድ እዮም ዝፍትኑ ዘለው ብግምጣሉ ንሕና we have to really create an opportunity ነዚ ኩነታት እዚ ንየስ ወታደራዊ ቅልፅፍ ናይ ኤርትራ ኣይኮነን ናይ ዓፋር ዕጡቅ ጉጅለ መፅኡ ንኤርትራ በድሂው ገለመላ ይኮነስ ኢትዮጵያ ኣብይ ኣሕመድ ብዓብዩ ከምዘይክእላ ንኤርትራ ይፈልጥ እዩ but not today ሎሚ ኣይክእላን ክኸውን ይኽእል እዩ if we don't do ከምዚ ሕጂ ምቹእ ኣጋጣሚ ከሎ opportunity ዕድል ተፈጢሩ ከሎ ንሕና ነቲ ዕድል ተጠቒምና ዝበለፀ ረብሓታት ከነዋድደሉ እንተዘይክኢልና ሓደ መዓልቲ እቲ ዕድላት ክሓልፍ ይኽእል እዩ ኩነታት ክቕየር ይኽእል እዩ ኢትዮጵያ ድማ ዝኣቢ ንፈልጦ እዩ ብመንገዲ እስራኤል ገይሩ ብመንገዲ ኢማራት ክልቲኦም ንግብፂ ኢዱ ክዓፅፍዎ ዝኽእሉ እዮም ስለዚ ንግብፂ ኢዱ ዓፂፎም እንታይ ንማለት እዩ ኣብቲ ጉዳይ ናይ ባሕሪ ገለ ግበር ክብልዎ ይኽእሉ እዮም ብኻልእ ዘራርባ ንሕና ምስዑድያ በይኑ ንግብፂ ጥራይ ዘይኮነስ ምስ ክልቲኦም ገለ ነገር ክንገብር ተዘይክኢልና ብግምጣሉ ንሳቶም ዓበይቲ ዲልስ ገይሮም እሶም ካባና ክርሕቁ ይኽእሉ እዮም now there is this part of Eritrean ገለ ዝብል ኤርትራ እኮ ብቕልፅማ ትነብር እያ ኤርትራ ኩሉ ግዜ ባዕላ ክትወፅኦ ትኽእል እያ ዝብሉ ኣለው ትወፅዎ ብምንታይ ዋጋ ጥራይና ንብለኩም እቲ ዋጋ ጥራይ ኩሉ ነገር ኤርትራ ወፂኣት እያ ቅድሚ ሕጂ ሓለፈ 30 ዓመት እኮ ዋጋ ኤርትራ በዲሃቶ እኮ እያ ኩሉ ዓይነት ብድሆታት ገጢማ እኮ እያ ሰጊራቶ እኮ እያ እንታይ ዋጋ ንከፊላትሉ ኢኻ ትርኢ ዘለካ እቲ ዋጋ ንኸፍለሉ ዘለና ማዕረቲ ብድሆታት ጌርካ ክትሪኦ ክትክእል ኣለካ ስለዚ ብሕጂ ኸ ክንዱ ዋጋ እናተኸፍለ ድዩ ክኽየድ ዝድለ ዘሎ መንግስቲ ኤርትራ ይሓስበሉኝ ነዚ ዝብሉኒ ኣብዚ ኮሜንት ናተይ ዝፅሕፉ ዋላ ብፕራይቬት ሰዱለይ ኣሎ ኣይሓስበሉን እየ ደኢለኩም እየ መንግስቲ ኤርትራ እንታይ ይገብር ኣሎ ንዑ ዝምልከት ኮይኑ ንሕና ኤርትራውያን ከንታይ ንሓስብ እዩ do you use your mind መንግስቲ ኤርትራ ፖሊስ ቀይር ወይ እውን ፖሊስ ፅሒፍና ንበይ ኣለና ከመይ ኤርትራውያን ግን ድሌታትና ንገልፅ ኣለና ህዝቢ ድሌቱ እዩ ዝገልፅ መንግስቲ ድማ ደዋፅእ ኩነታት ርዩ ውሳነ ይወስድ ንመንግስቲ ግን ኩሉ ግዜ ህዝቢ ድሌታቱ ክነግሮ ክኽእል ኣሎ ህዝቢ ባህግናቱ ክገልፀሉ ክኽእል ኣሎ መንግስቲ ክሓስብ ናይ መወዳእታ ዘረባ ብዛዕባ እዚ ክዛረብ ከለኹ ሓንቲ እታ ክዛረባ ዝደሊ እንታይ ዝብል ዘረባ ኣሎ መሲልካ ፀሎት ክንገብር ከለና ኣብ ክርስቲያን ኣቦና ኣብ ሰማይ ትነብር ክንፀሊ ከለና መብዛሕትኡ ግዜ ናይ ዕለት እንጀራና ሎሚ ሃበና ንብል ኣምላኽሲ ልብን ኮላሊትን ኣእምሮን ዝፈጠረሲ እንታይ ከም ዘድልየና ጠፊይዎ ኮይኑ ኖ ኣይጠፍአን ግን ኣምላኽ ባዕሉ ክርስቶስ ባዕሉ ዝመሃረና ፀሎት እያ እዚኣ ካልእ ፀሎት ሰብ ኣቢልዎ ክትብል ትኽእል ኣቦና ኣብ ሰማይ ትነብር ትብል ግን ክርስቶስ ባዕሉ እዩ ነቶም ሃዋርያት ሚርዎ ስለዚ ናይ ዕለት እንጀራና ሎሚ ሃበና ኢልኩም ፀልይዎ ናብ ሰማይ ዘሎ ኣቦኹም ኢሉ ብኻልእ ዘራርባ ይፈልጥ እዩ እንታይ ከም ትደልዩ እንታይ ከም ዘድልየኩም ፈልጥ ግን በልዎ ኸ ክትብልዎ ኸ ይፅበየኩም እዩ
ስለዚህ እንታይ ማለት እዩ ንሕና ድማ እቲ መንግስቲ ከም ኣምላኽ ንሪኦ የብለኩም ኣለኹም ግን ንመንግስቲ ኩሉ ግዜ ድሌታትካ ባህጊ ናይ ህዝብኻ ባህጊ ናይቲ ዜጋታት ክትነግር ክትክእል ኣለካ እቶም ክቅየር ኣይደልን ትብሉ ድማ በሉ ፅሒፍኩም ወላ ሓንቲ ሽርክነት ኣይትግበሩ ከም ዘለዎ ይሕሸና ትብሉ ከዓ ርእይቶኹም ናትኩም እዩ በቃ ከምኡ ክኸውን ዝኽእል ብዙሕ ግዜ ስለ ዝፀሓፈለይ ብቻትን ገለንግለካ ስለ ትሰዱለይ ዘለኹም ኣነ መቸም ንኤርትራ ክኾነላ ዝደሊ ከም ሓደ ግለሰብን ኣብ ኢንድያ ዘሎ ሰብን ንኤርትራ ክኾነላ ዝደሊ የዘለ ኤርትራ ናብ ምዕባለን ግስጋስን ክትከይድ እያ እስኪ ሓንቲ ካልአይቲ ክውስኸልኩም እያ እዚኣ ዝብልዋ ዘለዉ እሳቶም ካ ክንርኢ በአንድ ጠባብ ባህር ላይ ወታደራዊ ቤዝን በመስጠት ገቢ የምትሰበስብ ሀገር መሆኗ ሲታሰብ አሁንም ቢሆን ግብፅና ኢትዮጵያ በአንድ ላይ እዚያ ናይ ጅቡቲ ኣተሓሒዞም ዝበልዋ እስከ ስምዕዋ በጅቡቲ በሶማሊያ ፕሬዘንሷን የሚሊተሪ ፕሬዘንሷን እያሰፋች ነው የምትገኘው። አሁን ደግሞ በቅርቡ በተለይ በጅቡቲ ላይ የኢትዮጵያ 95 በመቶ የወጪ ገቢ ንግድ በሚካሄድበት ሀገር ላይ ፕሬዘንሷን ወይም ደግሞ መገኘቷን ለማረጋገጥ ውል መፈራረሟን እንደዚህ አይነት ነገሮችን እየሰማች ነው። በመጀመሪያ ግብጽ ጅቡቲ ውስጥ ምን ትሰራለች የሚለውን እንመልከት። ከዛ ባለፈ ደግሞ የኤርትራ ወደቦች ላይስ ምን ዓላማ ይዛ እየተንቀሳቀሰች ነው? ደንበኛ ሕጂ እንታይም ዝብሉ ዘለዉ ብዛዕባ ኣብ ገማግም ባሕሪ ናይ ኤርትራ ናይ ጅቡትን ክግበር ዝኽእል ብግብፂ ሓደ ካብቲ ርስኒ ፈጢሩሎም ዘሎ ጉዳይ እዩ and for a good reason ምክንያቱ ኣጀንዳ ናቶም ክገብጡን ገለን ክገብሩን ስለ ዝነበረ እዚ ዝግበር ዘሎ ኩነታት ኤርትራ ይኹን ጅቡቲ ምስ ግብፂ ክገብርዎ ዝኽእል ኩነታት ብብዙሕ መንገዲ እዮም ዝትንትንዎ ዘሎ ቢዚ እዮም ዘሎ ብዛዕባኡ ስለዚ እቲ ኩነታት ነብሶም ይነግሮም ኣሎ እቲ ኩነታት ይርእይዎ ኣለዉ ይግምግሙ ኣለዉ እሳቶም እቲ ገምጋም ናቱ ድማ ቀፃሊ እዩ ዝኸይድ ዘሎ ስለዚ እስከ እንታይ ይብሉ ኤርትራ ግብፂስ እንታይ ክትገብር እያ ናብ ጅቡቲ በቲ ቀንዲ ንሕና ንጥቀመሉ ትመፅእ ዘላ ኣብ ኤርትራ እንታይ ክገብሩ ይኽእሉ እስከ ንስማዓዮም እንጆይ ካ ክንገብሮ እቲ ፔይን ናቶም እቲ ቃንዛ ናቶም ኩሉ ግዜ ክቐንዝኡና ክሕምሙና ከሳቅዩና ከጨንቕዎ ተስፋ ከቁርፅዎ ንኤርትራ እዮም ዝደልዩ ካብ ፕራይም ሚኒስተሮም ክሳብ ታሕቲ ናቶም ብስጭት ግንባር ረእይዎ ስምዕዎ እንታይ ትፍሪ ናቶ ንጉስ ነው የሚባል ነገር አለ ጅቡቲን በሚመለከት ደንበኛ ንጉስ ነው እና ኢትዮጵያ ላይ የምናየው ዲፕሎማሲ ከለመድነው እንደ ኢትዮጵያውያንም በአጠቃላይ ከለመድነው የዲፕሎማሲ አሰራር ትንሽ ወጣ ያሉ ነገሮች ይታዩበታል። ዓለም ሁሉ ዝም ባለበት ሰዓት እኛ የተናገርናቸው ነገሮች ዓለም ደግሞ ተከባብሎ ሲጮህ እኛ ዝም የምንልበት አመክኖ የታሰበበት የተመጠነ የራስን ጥቅም ያማከለ ለጎረቤት ቅድሚያ የሰጠ ዲፕሎማሲ እና ደግሞ በማንም ላይ ተለጣፊም ተላላኪም ያልሆነ የራስን ፍላጎትና ሀገራዊ ፍላጎት ናሽናል ኢንትረስትን ያማከለ ምላሽ የምትሰጥበት አይነት ጠንካራ ኢኮኖሚክ አፍሪካ ቢባልም እንኳን ራርቶ ፕሬዘንስን አሳያለው ሲል አንተ አንደኛ ደንበኛ የሆንክበት ሀገር ላይ እንዴት ነው ኒጀር ሪአክሽን ይባላል ጉልበት ለኤሌክትሪክ ጣናዎቻቸውን በሁለተኛና ሶስተኛ ቀንና ሌሊት የምናነሳው አሁን በጅቡቲ ስንታይ ዝብል ዘሎ ኣብዚ ሕፅር ብዝበለ ናይ ጅቡቲ ኣካይዳ ኣብ ጅቡቲ ንሕና ካስተመር ዘ ኪንግ ዓማዊል ኢና ገንዘብ ከፈልቲ ስለ ዝኾና ነጋውስ ኢና ስለዚ ከም ንጉስ ትሪት ክትገብረና ኣለዋ እዩ ዝብል ዘሎ ክልተ ዓይነት ካስተመር እዩ ዘሎ ዝርድኦ እንድሕር ኮይኑ እቲ ሰፕላየር ሞኖፖሊ እንድሕር ኮይኑ ኤክስፕሎይት ዝገብረካ ከም ዓሚል ንጉስ ኣይኮን ከም ባርያ ኢኻ ትቕየር ክልተ ዓይነት ዓሚል እዩ ዘሎ ኣብ ዕዳጋ 10 ድኳናት እንተለዋ እቶም ወሃብቲ ትካላት ክወዳደሩሎም ነቲ ዓሚል ተዲኦም ንለዎም ሓደ ቀራቢ ጥራይ ሓንቲ ድኳን እንተላ ብትዓዲ ግን እቲ ዋና ድኳን ንጉስ እዩ ዝኸውን ስለዚ እስኻ ከም ዓሚል ዝኾነ መሰለ የብልካ there is a difference ስለዚ 95% ንግድናትካ ብጅቡቲ ዝወፅእ እንተሎ ጅቡቲ is a monopoly so they have a power to exercise ብዝደለይዎ መንገዲ ክኸዱ I don't know economics ከምዚ ዲፎልት ኮይኖም እንዲኦም ክዛረቡ ዝደልዩ ግን ኣብ መብዛሕትኡ ግዜ ኢትዮጵያ ሪኮግናይዝ ሌቨሬጅ ኣለዋ እዮም ዝብሉ ዘለዉ we'll see ሕጂ ምዝ ናይ ሶማሊላንድ ትመፅኦ ዘላ ብርግፅ ሌቨሬጅ ክህልዎ ምኽእል ኣብ ልዕሊ ጅቡቲ ግን ጅቡቲ ድማ እዚ ጉዳይ ናይ ዓፋር ዝበሃል ዘሎ እዛ ገይም ናይ ዓፋር ኣፀቢቓ ተፍርሖም ዘላ ናብ ግብፂ ዝኸዱ ዘለዉ ካብ ዜሮ ተበጊሶም ኣይኮኑን ጉዳይ ናይ ዓፋር ኢሉ ናብ ኤርትራ በጊስዋ ዘሎ እዛ ኣብዚ ዘሪአኩም ፀናሕኩ ካብ ንኤርትራ ንላዕሊ ንጅቡቲ እያ ተፍሪ እዚኣ ጉዳይ እዚኣ ምክንያቱ ክልተ ዓለይቲ ዘለዎም 35% ናይቲ ህዝቢ ድማ ተወለድቲ ዓፋር እዮም ስለዚ እዛ ናይ ዓፋር ትበሃል ንሕጂ ናብ ኤርትራ ገፁ ዓሰብ ደገሎ ደይሉ ደበግሳ ዘሎ ኣብ ጅቡቲ
ፍርቅ ናይቲ ሃገር ወይ እውን ከባቢ 64 ስለ ዝኾኑ ብቐሊሉ ነታ ሃገር ክትመቕላ ትኽእል ኣጀንዳ እያ ኣብ ኤርትራ ክኾን ከሎ ዓፋር 2% እዩ ምናልባት መሬት ኣብ ዓፋር ኢሎም ዝዛረብዎ ዘሎ ዓብ ክኸውን ይኽእል እዩ ኣብ ኤርትራ ግን ህዝቢ 2% እዩ ስለዚ 2% ን98% ተዋጊኡ ክስዕሮ ይክእል it's just mathematically it's not possible generally ማለት እዩ ትኩነታሲ ኣይከውኒ ኣብ ጅቡቲ ክኾን ከሎ ግን እቲ dynamics completely the other way around እዩ ስለዚ ናይ ጅቡቲ cannot take any chances ኣብዚ ጉዳይ እዚ እዛ ናይ ዓፋር ትብል ካብ ናይ ኤርትራ ንዕኡ ክትሃርማ ከም ትኽእል ተረዲኣቶላ ነቲ ስርዓት ናቱ ብቐሊሉ ምትፍናን ስለ ዘሎ ድሮ ተዓፋር ኣብ ነቲ ናይ ሶማሊ ዒሳ ዝበሃል ዶሚኔት ገይሮምና ዝብል ስምዒት ስለ ዘሎ ብቐሊሉ ክትባራዕ ትኽእል እያ ኢማራት ድማ ንጅቡቲ ክትብትና ከም ደልውን ይፈልጡ እዮም ኣብ ሶማልያ ዝግበር ዘሎ ይርእይዎ ኣለዉ ኣብ ሱዳን ዝግበር ዘሎ ይርእይዎ ኣለዉ ኣብ ፊቶም ኣብ የመን ዝግበር ዘሎ ይርእይዎ ኣለዉ ስለዚ ወሪፍ ናባና እንተመፀ ጉዳይ ዝክብሉ ካብ ኤርትራ ንላዕሊ ዘሻቕሎም ንዑ እዩ ኣብይ ኣሕመድ ድማ ንከምዚ ዓይነት ኣካይዳ ኣብ ዓዱ መሬት ሂቡ ስለ ዘሎ እዚ ትቐኒ ምስ ግብፂ ዘስርሖም ዘሎ ንመለስ ኣብዚያ ንኤርትራ እውን ስለምንታይ ምስ ጅቡቲ ኮይና ኢሎም ዛረብዋ ዘለዉ ይሁንና በዚህ መሀል ነጋዴዋ ጅቡቲ ሁሉን ላገኝ ያለው ሁሉንም ያጣል ወደሚለው እያመራች ነው። ሌላ አዲስ ኃይል በቀይ ባህር አቅጣጫ እየመጣ ነው። ይህም አዲስ የቀይ ባህር ሳቢ ኃይል ሶማሊላንድ ናት። አሁን ሶማሊላንድ ለጅቡቲ ከባድ ራስ ምታት ሆናለች። ሁለቱም ጎረቤት የሆኑ የአፍሪካው ቀንድ ሀገራት ሲሆኑ ጅቡቲ ካላት በላይ ሶማሊላንድ ብዙ ነገር ያላት አዲስ አገርና መከሰቷ የጅቡቲ ባለስልጣናትን እያሳበደ ይገኛል። ሶማሊላንዶች እንደ ኢሳያስ የጅቡቲን እንጀራ አልበላም ሐራም ነው የሚሉ አይደሉም። حسب كفيتك نا إثيوبيا إمبورت إكسبورت بحسب كم تغير يركا لجبوت قتلة تغيرها حرام كم ده مسألة حسابات أو حنقولنا قنجل عيب لنا جبوت حلال كبر الله 4 بليون هلوا ولا 5 بليون هلوا حلال كبر الله كيف هذا تقال رزمته انتايم زبل زلو ሶማሊላንድ ሲ ከም ኤርትራ ይኮኑን ፕሬዚደንትና ኤርትራ እንጌራና ጅቡቲ መንጢልና ክንበልዕ ድሌት የብልናን ብምባል ፕሬዚደንት ኤርትራ ተዛሪብዋ ዝነበረ ዘረባ ወይ ከም ኣፅዋር እዮም ዝጥቀሙላ ዘለዉ ሶማሊላንድ ግን ከምኡ ይኮኑን እንጀራ ናይ ንጅቡቲ ትበልዖ ዘላ ሓላል ይግበረላ ዝብል ኣዘራርባ ከምዘየላ ብሶማሊላንድ ነቲ ናይ ጅቡቲ እንጀራ ንክበልዕዎ ተዳልዮምን ብኩሉ መንገዲ ዝጓይሉ ዘለውን እዩ ዝረአ ዘሎ እርግፅ ተዘረባ ንኤርትራውያን ፕሮቮክ ንክገብሩ ዝጥቀሙላ እያ ፕሬዚደንት ኢሳያስ ስለምንታይ ከምኡ ከም ዝብል ዘሎ ምክንያቱ ኣብ ካልእ ግዜ ገሊፅና ነርና ኢና ብርግፅ ኣነ ከም ኤርትራዊ ካብታ ናይ ፕሬዚደንት ኢሳያስ ትፍለ ሓሳብ እንድያ ዘላትኒ ንጅቡቲ ዋላ እኳ ይሓልየላን ጎረቤተይ እንተኾነት ግን ምስኣ ዝወዳደር ቢዝነስ ንክንገብር ግን ድሌትና እዩ ምናልባት እታ ናይ ፕሬዚደንት ኢሳያስ ዘረባ ካበይ መፅያ ኢማራት ኣብ ኤርትራ ቢዝነስ ንክትገብር ኢላ ዘይኮነሲ መዋግእ ባይታ ምስ ጅቡቲ ክትገብር ከም ትሓስብ ዝነበረት ስለዚ ገምገም እዮም እዚ ሕጂ ንሪኦ ዘለና ኣቐዲሙ ስለ ዝረኣዮ ትራእይኩም ዝብል ዘሎ እታ ዘረባ ግን ንጅቡቲ ሓላል ግበረላ ንሕና ግን ንዕኦም ከይንወዳደር ኣብ ጅቡቲ ኣይንሰርሕና ትብል ዝያዳ መግለፂ ተድልያ ነይራ እያ እታ ዘረባ ከም ዘረባ ንዓና ንኤርትራውያን ትሕመና እያ ንሕና እንተኮይንና ጅቡቲ በይና ትበልዖ ዘላ ካብኡ ዝምችእ ወደብ ከለና ወይ ቦታ ከለና ዝኾነ ክንረክበሉ ዘይከኣልናሲ ዝብል ናይ ኤርትራውያን ድምፂ ድማ ከም ርዱእ ጌርና ኢና ንወስዶ ብሓፈሻ ኣብዚ ንሪኦ ዘለና ኩነታት ሶማሊላንድ ትፈጥሮ ዘላ ኣካይዳ ንጅቡቲ ዓብይ ስግኣት ይፈጢሩላ ዘሎ ወላ ምስ ቻይና ዘለዎም ዝምድና ምስ ካልኦት ዓለማት ዘለዎም ዝምድና ኣብ ግምት ኢኻ ኤርትራ ኣብዚ ጉዳይ እዚ ናይ ቀደም ስእልታት እዩ ኤርትራ ምስ መን ክሰርሕ ትኽእል ንኤርትራ ኩሉ ግዜ ከም ድባኣት ጋይ ጌርካ ንምምፃእ ዝግበር ፈተነታት ናይ ኢትዮጵያውያን ኩሉ ግዜ ሕልሞም እሱ እዩ ኤርትራ ሕማቅ ኮይና ክትረአ ዘይትረብሕ ሃገር ኮይና ወይ እውን ንረብሓኣ ብፍላይ ብዓይኒ ቁጠባ ነቲ ዘለዋ ፀጋታት ዘይትጥቀም ሃገር ገይሮም እዮም ክቐርፅዋ ዝፍትኑ ዘለዉ ብግምጣሉ ንሕና ኤርትራውያን ድማ ዊ ኣር ዲፍረንት ክንብል እንድሕር ኮይንና ብፍላይ መንእሰይ ኤርትራ ነቲ ዘለዎ ፀጋታት ተጠቒሙ ኩነታት ናይ ቁጠቡን ኩነታት ናይ ሂወቱን ክቕየር ክርኢ ደልዩ መኣስ እዚ ናይ ኤርትራ መናብሮ ተቐይሩ ኤርትራ በቲ ዘለዋ ፀጋታት ረቢሓ ትኸደሉ ግዜስ መኣስ ኮን ይኸውን እዩ ዝበሃል ዘሎ ስለዚ 2026 ካብ መጀመሪኡ ኤርትራውያን ክርእይዎ ዝደልዩ ወይ ዝምነይዎ ነገር እንተሎ የስ ኣብ ከባቢና ብርቱዕ ዝኾነ ውድድርን በኣስን ተባልዐን ኣሎ ግን እዚ ኩነታት እዚ ንዓና እንኮላይ ፀጋ እውን ክፈጥረልና ዝኽእል እዩ ብፅቡቅ ተተጠቂምናሉ እዚ ፀጋ እዚ ንክመፅእ ድማ ንነዊሕ ዓመታት ተፀቢና ኢና ብዓይኒ ቁጠባ ይኹን ብዓይኒ ዲፕሎማሲ እንተዘየለ ነቲ ዘለና ዕድላት ቀልጢፍና ክንቅይሮ ተዘይክኢልና ኣንፃርና ዌፐናይዝ ክገብርዎ ድማ ድልዋት ምዃኖም ይነግሩና ኣሎ ለስን ህያ
በአገር ከሆነችበት ጊዜ ጀምሮ ሁለት በሮች አሏት። በአንድ በኩል የአረብ ሊግ አባል ሆናለች። ነገሮች ሲያስፈልጓት ወደ አረብ ሊግ ሄዳ አረብ ሊግ ላይ ጥያቄዎችን ለማንሳት ድጋፍ ለማግኘት በዛ ትሰራለች። በዚህ በኩል ደግሞ አፍሪካዊ ነች። የኢጋድ እና የአፍሪካ ህብረት አባል ሀገር ነች። ስለዚህ ሁለቱንም እንደ መሳሪያ ነው የምትጠቀምበት። ከኢጋድ ሁለተኛ ጊዜ ነው የምትወጣው አገር ከሆነች በኋላ። እንታይ ዝብል ዘሎ ኤርትራ ኩሉ ግዜ ክልተ ዓይነት ክልተ ኣፍ ደገ ኣለዋ እዩ ዝብል እዚ ኣባዱላ ገለ ካብቶም ፖለቲካውያን ኣማኸርቱ ወላ መራሕቲ ናይ ኢትዮጵያ እዩ ዝበሃል ንብልፅግና ድማ ኣገዳሲ እዩ ንዓቢ ኣገዳሲ እዩ። ኤርትራ በቲ ሓደ ናብ ኣፍሪካን ዩኒዮን በቲ ካልእ ድማ ናይ ኣረብ ሊግ ክትከይድ ትደሊ ሃገር እያ። ባይ ዘ ወይ ኣብዪ ኣሕመድ ናብ ኣረብ ሊግ ክኣቱ ለሚን እዩ ቀይሕ መስመር ሂቦም ቀይሕ ካርዲ ሂቦም ሰጊጎሞ ግብፂ ስለዝኾነት ኣብኡ። ኤርትራ ግን ኣነ ኩሉ ግዜ ዝምነዮ ኣብ ገለ ቦታ ኢትዮጵያ ዘየላትሉ ቦታ ኤርትራ ክትኣቱ ስለምንታይ ዘይትትገፍ? ሕጂ ንኣብነት ብስዑድያን ብግብፅን ፅቡቅ ዝኾነ ደገፍ ኣለዋ። ኤርትራ ስለምንታይ ኣባል ናይ ኣረብ ሊግ ዘይትኸውን? ስለምንታይ ከምኡ ዝብለኩም ዘለዎም ሶማልያ ንኣቢ እኮ ጠልጠል ተብሎ ዘላ ተጋጋቢ ኣካል ናይ ኣረብ ሊግ ስለዝኾነት ኣብዪ ኣሕመድ ድማ ኣካል ናይ ኣረብ ሊግ ኣይኮነን። ብካልእ ዘራርባ ኣብ ኣረብ ሊግ ዝኾነ ይኹን ልኡላውነትካ ዝደፍር ወይ ገለ ነገር ከጋጥም ከሎ ሓደ ግሩፕ ኣሎ ኢትዮጵያ ዘየላትሉ ቦታ ፅልዋ ክትገብረሉ ትኽእል። ብልግፅ ኣብ ኣረብ ሊግ ኢማራት ሕጉዛ ወይ ትከላኸለሉ እያ፣ ግን ትፈርያ ድማ ኢማራት ባዕላ ሓንቲ ሃገር በይና ኣንፃር ኩሎም ዓረብ እያ ትኸይድ ዘላ። ንእስራኤል ትድግፍ ኣላ፣ ኣንፃር ረብሓ ናይ ዓረብ ትኸይድ ኣላ። ብኩሉ መንገዲ ድማ ጌጋ መንገዲ ሒዛ ስለ ትኸይድ ዘላ ንክንደይ ግዜ ከመ ኢላ ኣንፃር ኩሎም ክትከይድ ትኽእል። ስለዚ ኣብ ኣረብ ሊግ ኣካል ናቱ እንድሕር ኮይና ኤርትራ ነዚ ሕጂ ዘሎ ኩነታት እውን ንክትጥቀመሉ ዝበለፀ ዕድል ምፈጠረላ። ካልኣይ ኤርትራ ፅቡቅ ዝኾነ ለጂቲም መስፍን ኣለዋ። ፍርቂ ናይቲ ሃገር መስለም እዩ። ዓረብ ድማ ከም ሃገራዊ ቋንቋ ኢና ንጥቀመሉ ዘለና ወላ ኦፊሻል ኣይኹን እምበር መልእክቲ ናይ ፕሬዚደንት ኢሳያስ መዓልቲ ነፃነት ብትግርኛን ብዓረብን እዩ ዝንበብ ዘሎ። ስለዚ እቲ ዓረብሲ ኦልሬዲ ኣብቲ መንግስቲ ቦታ ሒዙ ኣሎ። ምስ ሃገራት ዓረብ ድማ እቲ ዝበለፀ ዲፕሎማሲ ዘለና ምስ ዑማን ዘለና ዲፕሎማሲ ንሪኢ ኣለና። ፅቡቅ ክኸውን ብዙሕ ይሰርሕሉ ኣለዉ። ምስ ስዑድያ ዘሎ ኣብ ዝለዓለ ደረጃ ኣሎ። ምስ ግብፂ ኣብ ዝለዓለ ደረጃ ኣሎ። ምስ ቀጠር ክኽፈት ንምነ ኣለና። ምስ ካልኦት ከም በዓል ኩዌት ድዮም ኣይደኖ ካልኦት ሃገራት ዓረብ፣ ምስ ሱዳን ጎረቤትና፣ ምስ ሶማልያ እውን ደሓን ዝኾነ ዝምድና ኣለና። ስለዚ ብኩሉ ሰርክልስ ኣብቲ ከባቢና ዘሎ ሃገራት ንሶም እዮም። ኢትዮጵያ ድማ ኣብኡ ክትኣቱ ኣይትኽእልን እያ ዘላ። ስለዚ ኢትዮጵያ ብግምጣሉ ኣፍሪካን ዩኒዮን ኣብ ገዛ ኣሎ፣ ኣብ ኢዳ ኣሎ፣ ኢጋድ ኣብ ኢዳ ኣሎ፣ ኣብ ዩሮፕያን ዩኒዮን ተሰማዕነት ኣሎ፣ ኣብ ዩኤን እውን ተሰማዕነት ኣለዋ። ስለዚ ትንኮ ሕጂ ድማ ኣብ ብሪክስ ኣትያ ኣላ። ስለዚ ትንኮ ተሪፋቶም ዘላ እዛ ናይ ሬድሲ ፎረም ኣብኣ የለውን። ካልይቲ ድማ እዛ ናይ ኣረብ ሊግ ኣብዛ ሬድሲ ፎረም ዘይኣተዉ ክንምንታይ ምንን ይብሉ ከም ዘለዉ እንተሰብዒልካሎምሲ እቲ ዘለና ፀጋታት ስለምንታይ ክንዱ ክንጥቀመሉ ዘይንኽእል ኣነ ኩሉ ግዜ ገለ ካብቲ ትሕምመኒ እያ። ምክንያቱ ኣብዚ ስምዕዎም እቲ ብዛዕባ እቲ ሬድሲ ፎረም ክዛረቡ ከለዉ ሲቋቋም ዩኤኢን ያገለለ ነው። መጀመሪያ ዓላማው በዚህ በኩል የሚሄዱ የስደተኞችን ቁጥጥር ለማድረግ ወደ አውሮፓ የሚገቡ የሚሻገሩ ስደተኞችን የመሳሪያ ዝውውር ቁጥጥር ማድረግ በሚል ተጀመረና ግብጽ ነች ኢኒሼቲቭን ያመጣችው። ሳውዲ አረቢያ ያጠቀለለችውና የሴኪዩሪቲ ያደረገችው። ይሄ ለኔ ስጋት ነው ወደሚል መጣችው። ሁቲን ለመገዳደር ወይም ለመፋለም አንድ ላይ የተሰበሰቡትን ኮአሊሽኖች ዩኤኢ እየከፋፈለች የሳውዘርን ትራንዚሽናል ካውንስል አባል እያደረገች ወደ እሷ እየተጠቀመችበት ነው እና ተከፋፍሏል ኃይሉ ራሱ። ይሄ ደግሞ ለኔም ስጋት ነው በሚል ነው የዩኤኢ ወደቦች እዚህ ሆርን ኦፍ አፍሪካ ቀንድ ላይ ብቻ ተቆጥሮ ያሉ ያየችውን ፖርት ብቻ መያዝ ነው። እስራኤልና ዩኤኢን ምን ያመሳሰላቸዋል ካለከኝ እስራኤል የሙስሊም ሀገራት የአረብ ሀገራት የሚባሉትን ማፍረስ ነው አላማው። ምንም የተሰወረ ነገር የለው። በሙሉ እንዲጠፉ ነው የምትፈልገው። ግምቴ አይደለም። ካብቶም ኩሎም ኣብ ኢትዮጵያ ዘለዉ ኣናሊሲስ ሓደ ግዜ ኦብጀክቲቭሊ ነቲ ኩነታት ክትንትን ዝደሊ ሓደ እዚ ሰብ እዚ እስራኤልን ኢማራትን ደመሳስለን ኣሎ ባህላ እዩ። ሬድሲ ፎረም ዝበሃል ኤርትራ ኣካል ናቱ ምዃና ኢትዮጵያውያን ድማ ኣብኡ ዘይመታ ወይ ክበኽዩ ዝውዕሉን ዝሓድሩን ዘሎ ብፍላይ ብልፅግና ማለት እዩ፣ ከምኡ ድማ ኢማራት ማለት እዩ። ስለዚ ኢማራት ናብኡ ንክትኣቱ ብቅልፅማ ትጎይላ፣ ኢትዮጵያ ድማ ብደንግፁ ለይን ብንብዓትን ትፍትናላ ማለት እዩ፣ ኣቢ ማለት እዩ። ስለዚ እቲ ቀይሕ ሬድሲ ፎረም ዝበሃል ብግብፂ ዝተበገሰ ሓሳብ እዩ ዝብል ኤርትራ ግን
ቅድሚኡ ግን ሓደ ፔፐር ፅሒፋ ነይራ ኦልሬዲ ግን ድሓን ንሃቦም እቲ ክሬዲት እቲ ረብሓና ዓና ስለ ዝጠቕመና ቀንዲ ብስዑድያ ገይሩ ድማ ዝተማእኸለ እዩ ስለዚ ኣብዚ ጉዳይ እዚ ኤርትራ ናታ ሽርክነት ኣሕይላ ኣብቲ ሬድሲ ፎረም ሞር ኢንተግሬትድ ክትከውን ሞር ሓያል ክኸውን ሬድሲ ፎረም ፅቡቅ እዩ ኣካል ናቱ ምዃንና ድማ ኣገዳሲ እዩ ምክንያቱ ኣብኡ ኢትዮጵያ ዘይምህላዋ ድማ ዓብ ፅልዋ እዩ ዘለዎ ኣብ ኢትዮጵያ ዘየላትሉ ኦርጋናይዜሽንስ ኣባልነት ክህልወና ንዓና ከም ኤርትራ ንልኡላውነትና ንግዛታዊ ሓድነትና ንመፃኢና ኣገዳሲ እዩ ስለምንታይ ኢትዮጵያ ዘራያት ብዙሓት እዮም ዘለዋ ኤርትራ ድማ ዘራያ የድልያ ንዕና ዘራያት ኣየድልየና እዩ ዝብለኒ ሰብ ኣሎ ሓደ ግዜ ይርኦም ያነ እንታይ ዓይነት ሰባት እዮም ኣነ ግርም እዩ ዝብለኒ ኣቦታትና እዚ መብዛሕትኡ ግዜ ሕብረተሰብና ልቦና ናቱ ኣበይ ከትሩ እዩ ኣብቲ ምስላታት ናቱ ጎቦኹን ወይ ምስ ጎቦ ተፀጋዕ እዩ ዝብለካ ወይ ጎቦኹን ወይ ኣብ ጎቦ ተፀጋዕ እዚ ናይ ኣቦታትና ምስላ እዩ ካብ ዜሮ ተበጊሶም ዝበልዋ ይኮኑ ጎቦ ክትከውን ግዜ ይወስድ እዩ ፀጋታት ይሓትት እዩ ቁጠባ ይሓትት እዩ ኣፅዋራት ይሓትት እዩ ብዙሕ ነገር እዩ ዝሓትት ጎቦ ንክትከውን ናብ ጎቦ ክትፀጋዕ ግን ካብኡ ዝሓሸ እዩ ስለዚ ኣማሪፅካ ካብቶም ዘለዉ ናብ ገሊኦም ተፀጊዕካ ናቶም ባርያ ክትከውን ዘይኮንካ ንረብሓኻ ከምቲ ንሶም ዝደልዩካ ዘለዉ ክትምዝምዞም ክትክል ኣለካ ስለዚ እዞም ትሪእዎም ዘለኹም ንሳቶም ዝብና ዘለዉ ፊድባክ ካብኡ ተበጊስና ኤርትራ ኣብቲ ጉዳይቲ ኣብቲ ፀወታቲ ኣብቲ ቅድድምቲ ቁፅሪ ሓደ ኮይና ብየማንን ፀጋምን እናተፃፍዐት ንቅድሚት ክትመፅእ እሞ ንዓና ድማ ልዕሊ ሰብ ከተሕድረና እንድዩ ትምኒትና ሕጂ ናብቲ ፖለቲካዊ ድራማ ኩናት ኢትዮጵያን ኤርትራን ኣብዚ ዓመት እዚ ኣዝዩ ዘፍርሕ ኩነታት ክፈጥር ከም ዝኽእል መጠንቀቕታ ወፂኦም ሱዳን ሓዊ ኣብ እትነደሉ እዋን ኣብ መንጎ ክልተ ጎረባብቲ ሃገራት ኢትዮጵያን ኤርትራን ዝፍጠር ግጭት ንቀርኒ ኣፍሪቃ ናብ ኩሉ መድያዊ ባርዕ ክእትዋ ይኽእል እዩ ክብል ኢንተርናሽናል ክራይሲስ ግሩፕ ኣጠንቂቖም ኢንተርናሽናል ክራይሲስ ግሩፕ ኣብ 2026 ተኽእሎታት ኩናት ዘለዎን 10 ከቢድ ስጋት ዘለዎን ሃገራት ዕላው ገይሮሎም ኩናት ቬንዙዌላ ብቐዳምነት ዝሰርዑ ኮይኖም ምስ ኣሜሪካ ኣትየንኦ ዘላዊ ወጥሪ ምዝርዛር በቀዳምነት ፉኑ ኩናት ከጋጥም ዝኽእል ኢሉ ዘቐመጠ ኮይኖም እታ ኣብ ደማዊት ኩናት ሕድሕድ ትርከብ ሱዳን ድማ ኣብ ካልኣይ ደረጃ ኣቐሚጥዋላ እታ ብሓዊ እትነድድ ዘላ ዝበላ ሱዳን ጎረባብቲ ሃገራት ኢትዮጵያን ኤርትራን ድማ ኣብዚ ዘለናዮ ዓመት ፈረንጂ ናብ ኩናት ከኣትዋ ከም ዝኽላን ዓለማዊ ምንጋዕ ክፈጥር ከም ዝኽእል ኣብ ሳልሳይ ደረጃ ብምቕማጥ ኣጠንቂቑነሎም ኣዲስ ኣበባን ኣስመራን ንኣዋርሕ ኣብ ፕሮፓጋንዳ ኩናት ዝጸንሐም ናብ ኩናት ገጽን ይኸዳ ከም ዘሎም ዘመልከተ እቲ ትካል ኣቓልቦ ዝተሰሓበት ዓለም እውን ነዚ ቅልውላው ብዓብኡ ሸለል ትብሎ ከም ዘላ ኣጠንቂቖሎም ቀዳማይ ሚኒስትር ኢትዮጵያ አብይ ኣሕመድ ንኤርትራ ንፀረ መንግስቲ ዝኾኑ ሚሊሻታት ብምስልጣን ብምዕጣን ኣብ ሃገሩ ሽግር ተበጋግስ ኣላ ክብል እዩ ዝወቕሳ ዘሎም ኤርትራ ብግዳም ንኢትዮጵያ ከም ወራሪ ትሪኣ ዘላ ኮይና አብይ ኣሕመድ ሃገሩ ኣብ ዓለም ብበዝሒ ህዝቢ ዝነብረላ ኣብ ደገ ባሕሪ ዘይብላ ሃገር ምዃኖም እዚ ከብቅዕ ከም ዝደሊ እናገለጹ እዩ ዘሎም ቅድሚ ምግንፃል ኤርትራ 1993 ቋፅራ አውሮፓውያን ኣብ ዝነበረ እዋን ኢትዮጵያ ብዘይ ገደብ ተስተማቕሮ ዝነበረት ወደባት ቀይሕ ባሕሪ ዳግማይ ንምውራር ዓሊማም ከም ዘላያ ኣስመራ ኣሻቂልዋ ዘሎም ሕቶም ከም ትሪእዎ ዘለኹም እቲ ክራይሲስ ግሩፕ ዝበሃል ሓንቲ ሪፖርት ኣውፂኡ ነይሩ ክረኽባ ይከኣልኩን ብዙሕ ንኤርትራ ጠቕሳ የለን ግን ኩሉ ግዜ ንኤርትራ ክጠቕሱ ከለዉ በቲ ዕንደራ ናይ ኢትዮጵያ ብውሽጣዊ ሓዊ ዝቃፀል ዘሎ እሞ ናባና ሽግር ክፈጥር ዝደሊ ዘሎ ንሱ ዘበግሶ ዘሎ ኣጀንዳ ምዃኑ እምበር ናብ ኤርትራ ገፁ ክብገስ ዝኽእል ሓይሊ ኩናት ክህሉ ብወገን ኤርትራ ዝኾነ ይኹን እቲ ኩነታት ከቢድ እዩ ግን ኣወልፅዒት ድማ ብወገን ኤርትራ ካብ ዝኾነ ይኹን ስጋታት ከምዘየለ ዝገልፅ መልእኽቲ ካብ ፕሬዚደንት ናይ ሓድሽ ዓመት መፂኡ ነይሩ ካልእ ኣብዚ ለንቀነ ኣዛራቢት ኮይና ዘላ ርእሲ ኣብየ እዚያስ ከስምዕዋ ተጋሩ ድማ ብዝበለፀ ክምልሱላ ስለ ዝረኣና የሚል ቃል ከአፌ አይወጣም ሲሉ ተሰምቷል። ደሊብሬት ሲስተማቲክ ፕሮሰክሽን ነው እሱስ ጄኖሳይድ ነው ብሎ ዲፋይ ማድረግ እንዴት ይሆናል ብሎ የሚወጉት ሰዎች አሉ። ፌደራል መንግስት ጋር መሰራው ጄኖሳይድ የሚል ቃል ካሁን በኋላ አልጠቀምም። ፌደራል መንግስት ጋር ይሰራል 76% of the crimes ከም ትሪእዎ ዘለኹም አብይ ኣሕመድ ጌታቸው ረዳ ድሕሪ ሕጂ ምስ ፌደራል መንግስት ተሓሒዘ ጄኖሳይድ ዝብል ቃል ካብ ልሳነይ ከውፅእ ኣይኮንኩን ኢሉ ስለምንታይ ኣብ ሎንደን ዘጋጠመ ውርደት በኋላ አልጠቀምም ፌደራል መንግስት ጋር ይሰራው ጄኖሳይድ የሚል ቃል ካሁን በኋላ አልጠቀምም ፌደራል መንግስት ጋር ይሰራው Genocide or not? I believe genocide has been committed in Tigray by Abiy Ahmed. Well, I have to be responsible for my words now. So you weren't responsible and I before. am ready to stand by my position that genocide has been committed. I'm confused. Just to clarify for the audience watching, you still believe it was a genocide, yes, but you're not willing to say he did the genocide. Yes. It was a genocide that just happened by itself.
ከም ትሪእዎ ዘለኹም ባስትድ ዝኾነሉ ኣጋጣሚ ዝነበረ እዩ በዚያ ዝወረደቶ ዳመጅ ካባ ክሃድም ስለዘይከኣለ ድማ ኣብዚ ትሪእዎ ዘለኹም ሰብኣይ ጀኖሳይድ ተፈፂሙ ግን ኣነ ይኩንኩም ኣቢ ኮነን ፈፂምዎ ወይ እውን ከምኡ ክብል ኣይክልኒ ክጥንቀቕ ኣለኒ ደሞዘይ ከኣትወኒ እንድሕር ኮይኑ እዚ ነገር እዚ ክብሎ የብለይን ብምባል ገሊፁ ነይሩ ስለዚ ካብዚያ ነገር እዚኣ ንምውፃእ ኣብዚ ሕጂ ዝመፆ ኩሉ እቲ ገበናት ናብ መን ከሰጋግሮ ዝፍትን ዘሎ ኩሉ ናብ ኢትዮጵያ ናብ ኤርትራ ከምኡ ድማ ናብ ካልኦት ሓይልታት እንኮላይ እቲ ፅቡቅ ነገር ግን ተጋሩ ነዚ ጉዳይ እዚ ፅቡቅ ገይሮም ተረዲዮሞ ከምታ ትግባኣ ገይሮም ድማ ክሃርምዎ ጀሚሮም ስለ ዘለዉ ኣብዚያ ንስማዕ ድሓን ከመይ ርኢኻ ብክልተ ክፋል ተመሓላለፈ ምድብ ነይሩ ሞ እንታይ ተዓዚብካ ኣሎ ሰናይ ኣነ እውን እንኳዕ ን2026 ሓዱሽ ዓመት ዲና ንብሎ ኣብ ደገን ዝነብሩ ተጋሩ ከምኡውን ርችት ብርችት እዩ ከምኡውን ኤርትራውያን ሓዱሽ ዓመት እዩ እንኳዕ ፀሓኩም ክብል ፈቱ ያው ከፅዋናዊ ኢልና ሒዝና የቀሪብና ዘለና ምስ ናይ ኣይተ ጌታቸው ረዳ ቃለ መሕትት ተተሓሒዙ እዩ ብክልተ ክፋል ዝቀረበ እዩ ነይሩ ብመሰረቱ እቶም ዋና ዋና ብዝርዝር ናርኣናዮም ክንከይድ ግን ኣነ ብዝተወሰነ መልክዑ ንክርዳእ ዝፈተንክዎ ሓደ እንታይ እዩ ናይ ኢትዮጵያ በቲ ኩናት ንጀምሮ እቲ ኩናት ጀማሪኡ ኣብይ ኣሕመድ ከም ዘይኮነ ብዘረጋግፅ መንገዲ እዩ ሓደ ቀሪቡ ማለት እዩ ናይ ፅንተት ኩናት ቀፂሉ ብስሉት ዝመፀ ኩናት ናይ ኣብይ መንግስቲ ይደልዮ ከም ዘይነበረ ተገዲዱ ከም ዝኣተወ ሬድዋን ሕሴን ልኢኹ ምሕስንታ ይቐርብ ከም ዝነበረ እዚ ኩናት እዚ እንተመፅኡ ሻዕብያ ጠጠው ከብሎ ከም ዘይኽእል ይገልፅ ከም ዝነበረ ስለዚ ኣብይ ሰብዚ ጉዳይ እዚ ጲላጦስ እዩ ተገዲዱ ዝኣተወ ይብል ቀፂሉ በብሕድሕዶም ናረኣናዮም ክንከድ ኢና ኢለ ይግምት ካልኣይ ብካሊእ ሸነኽ ድማ እቲ ኩናት ናይ ሰኔ 24 ማን ነው ጥቅምቲ 24 ኣነ ኣይነበርኩን ኢንፋክት ካልኣይ ሰብ እውን ኣለዎ ጌታቸው ምሸት እዩ ተደዊሉ ኣለም ነጊሩኒ ስለዚ ኣነ እውን ኣብዚ ጉዳይ እዚ የለኹን ጲላጦስ እየ እዩ ኣብዚ ኢድካ ምሕፃብ ዓይነት እዩ ማለት መልእኽቱ እንታይ ምዃኑ ክነዋግዕሉ ኢና እንታይ ዝዓለመ እዩ ዝብል እዩ ከም ትሪእዎም ዘለኹም ተጋሩ ነዚ ጉዳይ እዚ ቤላ ገይሮም ኣንቢቦም ኣለዉ ጌታቸው ረዳ ናበይ ገፁ ክኸይድ ከም ዝደሊ ዘሎ ስለምንታይ እቲ ዕላማታት ናቱ ንምንታይ ከም ዝኾነ ኢቨን እቶም ንኤርትራ ከም ሰይጣን ዝቆፅርዋ ዝብልዎ ዘለዉ ስምዑለይ ስ ቨሪ ኢንትረስቲንግ እዚ አገዳሲ ነገር እዩ ሻዕቢያ የሚለውን ጌታቸው አንዱ ያለው በጣም አስገራሚ ነገር ምንድነው አብይ አህመድ ከሻዕቢያ ጋር የመተባበር ፍላጎት አልነበረውም ይላል። ይሄ ማለት እንግዲህ ኢንታየርሊ አብይ አህመድ ጋብዞት ነው ወደ ትግራይ የገባው ሻዕቢያ የሚለውን ትርክት ነው ወይም ደግሞ የሚለውን ግንዛቤ ነው ቻሌንጅ እያደረገ ያለው ጌታቸው። ሰው የተከፈተ በር አግኝቶ ነው እንጂ እኮ አብይ ጋብዞት ወይም ፈልጎት አይደለም። ከሻዕቢያ ጋር አብይ የመተባበር ነው ጌታቸው ያለው። በጌታቸው ረዳ አሁናዊ አቋም መሰረት እንግዲህ አብይ አህመድ ከሻዕቢያ ጋር የምናውቃቸውን ልኮ እመነኝ እኔኮ አጋ ብሓፈሻ እንታይ እዩ ዝብል እዚ ከዓ ጌታቸው ረዳ ንኣብይ ኣሕመድ ክከላኸል ኢሉ ከም ዝመፀ እምበር ኣብይ ኣሕመድ ምስ ሻዕቢያ ክሰርሕ ባህጊ ከም ዘይነበሮን እንታይ ደኣ ተገዲዱ ናብ ከምኡ መድረክ ክኣቱ ክኢሉ ኣቢ ኩሉ ግዜ እቶም ናይ ትግራይ ኢሊት ናይ ህወሓት ቦታ ስለዘይገደፍሉ ጋብ ስለዘይገደፍሉ ዝገበሮ ምዃኑ እዩ ዝነግር። ብግምጣሉ እዚ እንታይ ዝብል ኣብይ ኣሕመድ ምስ ኤርትራ ክሰርሕ ዘይኮነሲ ናይ ኤርትራ ባርያ ክኸውን ድሌት ከም ዝነበሮን ንዑ ንምግባር ድማ ኣብዘይከዶን ኣብዘይኣተዎን ከም ዘይነበረ ስለዚ እታ ስልጣኑ ንክሕዝ ኣብታ ስልጣን ኣብታ ኮረሻ ኮፍ ንክብል ካብ ሕሱም ንላዕሊ ሻዕብያ የድልዮ ከም ዝነበረን ኩሉ እቲ ኣብ ኢትዮጵያ ነዚ ሎሚ ስልጣን ንክሕዞ ብዘይ ናይ ሻዕብያ ሓገዝ ክበፅሖ ይምኽኣለን። ስለዚ ንሻዕብያ ይደልዮም ጥራይ ደይኮነ ወላ እውን ድሕርቲ ውዕል ፕሪቶርያ ምስ ሻዕብያ ክበኣስ ኣይደልን ነይሩ እዩ ዝብል እዚ ኣብይ ኣሕመድ እናተንኮለ ምስ ሻዕብያ ብዕርክነት ክኸይድ እዩ ዝደሊ ነይሩ። ምክንያቱ ኣንፃር ሻዕብያ ፊት ንፊት ጠጠው ምባል ንስልጣኑ ዓብ ሓደጋ ክኾኑ ከም ዝኽእል ናይ ሻዕብያ
ኣካይዳ ስለ ዝፈልጥ ዝነበረ ሓደጋ ክኾኑ ከም ዝኽእልን ሕጂ ዝገብሮ ዘሎ ድማ ቀቢፀ ተስፋ ስለ ዝቆረፀ ምስ ሻዕብያ ክዕረቕ ዝኽእል ኩነታት ከምዘየለ ስለ ዝተገንዘበ ዝገብሮ ዘሎ ዳ እምበር ምስ ኤርትራ ክተፋነን ብፍላይ ምስ ፕሬዚደንት ኢሳያስ ምስ ሻዕብያን ክበኣስ ድሌት ኣይነበሮም ክዓርቅዎ ድማ ምስ ብዙሓት ፈቲኑ እዩ ብብዙሕ መንገዲ ምስ ሻዕብያ ክዕረቕ ፈቲኑ እዩ ሻዕብያ ክዕረቆ ዘይደለየ ስለምንታይ ክእመን ዝኽእል ሰብ ከም ዘይኮነ ስለ ተረድኦ ምዚ ሰብ እዚ ብዙሕ ግዜ ምብኻን ንኤርትራ መሊሱ ሓደጋ ክፈጥር ዝኽእል እምበር ረብሓ ከምፅእ ዝኽእል ከም ዘይኮነ ስለ ዝገምገሙ እዩ ካብኡ ንንየው ናበይ ገፁ ይቕፅል ብፍላይ እዚ ሕጂ ኣነ ዓንተ በከርእየኩም ፀናሕኩ ናይ ኣብዪ ኣሕመድ ኣካይዳ ናይ ጌታቸው ረዳ ኣካይዳ እዞም ሰባት እዚኣቶም ስለምንታይ ንኤርትራ ከም ስግኣት ክረኣዩ ይኽእሉ ኣለዉ ኣብዚ እዋን እዚ እንድሕር ኢልና ምክንያቱ ንመገባርያነት ክንምንታይ ርሕቀት ይኸዱ ከም ዘለዉ ንኤርትራ ዲስታቢላይዝ ንምግባር ንኤርትራ ንምድምሳስ ብመንገዲ ኢማራትን ብዝኾነ ይኹን ሓይሊ ንኤርትራ ከጥፍእ ዝደሊ ናቱ ዓስከር ኮንካ ናቱ መጋበርያ ኮንካ ናብ ኤርትራ ክግበር ዝኽእል ኩሉ ኩነታት ይርይዎ ስለ ዘሎ ኤርትራ ድማ ተቐላጢፋ ነቲ ክመፃ ዝኽእል ሪስክታት ብካልእ መንገዲ ገይሩ ክመፅእ ዝኽእል ኣብታ ዙርያ ናይ ኤርትራ ጥራይ ዘይኮነስ ኣብቲ ኔይበርሁድ ድማ ትጥምት ኣላ ሬድ ሲ ፎረም ክዝረብ ንሰምዕ ፀኒና ተገምጢልካ ብመንገዲ ኦልዌይስ እቲ ካርታ ናይቲ ዞባና እናጠመትና እንድሕር ከይድና እቲ ዝበለፀ ስእሊ ካብኡ ድመፀና because ኣብ በይንና ኣይኮና ናብቲ ዞባ ዘለና we're not alone ንሕና ጥራይ ኣይኮና ናብቲ ዞባ ዘለና ካልኦት ሓይልታት እውን ኣለው ንኤርትራ ድማ እዞም ካልኦት ሓይልታት እውን ሓደጋ ክኾኑዋ ክእሉ እዮም ስለዚ ኤርትራ ዙርያ እናጠመተት ኣብዚ ከባቢና ክፍጠር ንዝኽእል ኩሉ ነገር ንኩሉ ብድሆታት እቶም ፀላእቲ ንኤርትራ ብኩሉ መንገዲ ክመፁና ከም ዝኽእሉ ገሚታ ዘድልያ ድሕነታዊ ምድላዋት ክትገብር ኣገዳሲ that's why ድማ ምስ ሱዳን ዘሎ ኩነታት እናንበበት ምስ RSF ዘሎ ድዩ ምስ ካልኦት ሓይልታት ኣብ ሱዳን ተሰሊፎም ዘሎ ተሰሊፋ ዘድሊ ምትዕራያት ጌራ ዘዋፃ ስትራቴጂ ክትገብር ትፍትን ደላ ኣብ ጉዳይ ናይ ኢትዮጵያ እውን ትኾነ ምስ ዝምልከቶም ኣካላት ኣብዪ ኣሕመድ ብዘይ ንሶም ናብ ኤርትራ ክኸይድ ዘይክእል ዓፋር ድዩ ትግራይ ድዩ እንኮላይ ኣምሓራ ምስ ኩላቶም ፀሚዳ ነቲ ዝመፅእ ዘሎ ሓደጋ ብኩሉ መንገዲ ከተታርፎ ብኩሉ መንገዲ ክትብድሆ ኣብዪ ኣሕመድ ክፈጥሮ ንዝኽእል ኩሉ ሓደጋታት ድማ ኣቐዲማ ካልኩሌት ክገብሮ ብዙሕ ግዜ ዘይንሪኦ ዘለና ኣብዚ ኩነታት እዚ ወላ እኳ ኢትዮጵያ ትኸሰና እንተላም እንታይና ዘይንርኢ ዘለና ንኣቢ ንከተፍርሶ ትገብሮ ዘላ ተበግሶታት ናይ ሻዕብያ ብዙሕ ዝረአ የለን ኣብዚ እዋን እዚ ከም ገለ ብዙሓት ኤርትራውያን እንድሕሪ ንሱ ከጥፋኣና ከውድቐና ከም ሃገር ከይንህሉ ክገብረና ዝድሊ ኩሉ ነገር ይገብር እንተሎ ስለምንታይ ንሕና ኸ ክንድኡ ዝኣክል ተበግሶ ዘይንገብር ዘለና ነቲ ኩነታት ነቲ ፀላኢና ክንቀትሎ ዝብል ዘረባ እውን ትሰምዕ ኢኻ ግን ወላ እውን ንዑ ክገብርዎ ኣይደልዩን እዮም ሻዕብያ ወይ እውን ናብኡ ተበግሶ ኣይገብሩን እዮም ክንብል ኣይንኽእል ኢና there might be still a possibility ኤርትራ እውን ዝኾነ ተበግሶ ክትገብር ወላ ብግልፂ ትገብሮ እንተዘየላ ግን ብወገን ናይ ኢትዮጵያ ኣብዪ ኣሕመድን ኣዳኸርትናቱን ንኤርትራ ብኸመይ መንገዲ ከጥፍእዋ ከም ዝደልዩ ቀፃሊ እዮም ዝዛረቡ ዘለዉ ቀፃሊ ናንስቶም ስለዚ ብወታደራዊ ዓይኒ ብካልእ መንገዲ ንህዝቢ ፋሕፋሕ ኣቢልካ ንኤርትራ ንምብትታን ዘድላ ኣጀንዳ ኩሉ ዓይነት ኣጀንዳ ኣብ ጣውላ ኣምፂኦም ይዛረብሉ ኣለዉ ህዝባዊ ፕሮፓጋንዳ ድማ ሕጂ ከምቲ ፕራይም ሚኒስተር ናቶም ክብሎ ፀንሐ ብህዝቢ ደረጃ ድማ እቲ ጎስጓሳት ከምዚ ይመስል ኣብ ዝመፅዎ እቲ ጎስጓስ ፌዴሬሽን የባህር በራችን አቀፍ የወጣቶችና ማህበራዊ ጉዳይ ሚኒስትር ዴኤታ መና ባህር በርን በተመለከተ የሚስተዋሉ አፍራሽ አስተሳሰቦችን አል የባህር በር ጉዳይ የመንግስት ብቻ ተደርገው እንዲሳሉ የሚደረጉ አፍራሽ አስተሳሰቦች አልፎ አልፎ ሲንጸባረቁ ይታያሉ። እንደዚህ ያሉ ጎታች ሁኔታዎች ልትጠበቁና ልትከላከላቸው የሚገቡ ናቸው። ጉዳዩ የትውልድ ጉዳይ ነው። በእውቀት፣ በሰላም፣ በአንድነት፣ በህጋዊ መንገዶች የተመራ ተሳትፎ እንዲኖራችሁ ይጠበቃል። የቀይ ባህር ጉዳይን በተመለከተ ከም ትሪእዎ ዘለኹም እቲ ስቴጅ ትሪእዎ ኣለኹም ናይ መርከብ ካፒቴን ስቴርሶ ናይ መርከብ ገይሮም ናይ ብሓቂኦም ኣብ ድራማ ዝነብሩ ግን እቲ ድራማ ድማ ይሰርሕ እዩ ነቲ ደቂሱ ዘሎ ህዝቢ ናይ ባሕሪ ህንጡይነትን ባህግን ንክፈጥሩሉ ዝገብርዎ ዘለዉ ኩነታት እዩ ብግምጣሉ ኤርትራ እንታይ ትገብራላ ብዛ ዓውዲ እዚ እንድሕር ኢልካ ምንቅስቃሳት ትገብራላ እያ ግን እንታይ ኢኻ ክትገብር ትኽእል ኣብ ደገ ባሕሪ ናትና እዩ ናትና ምዃኑ ኢና ንፈልጥ ኤርትራ ነቲ ህዝቢ ንህዝቢ ናታ ሞቢላይዝ ንክትገብር ወል አይ ዶንት ቲንክ ንኤርትራ ፍሉይ ነገር ክትገብር ነዚ ጉዳይ እዚ ንካውንተር ግን ክንዕዘቦ ከለና እዚ ዝገብርዎ ዘለዎ ኩነታት እንታይ ይብሉ ብተደጋጋሚ እዚ ናይ ወለዶ ሕቶ እዩ ናይ ኣብዪ ኣሕመድ ወይ ናይ ብልፅግና ዘይኮነስ ካብ ወለዶ ንወለዶ እዚ ከዓ እቲ ቀንዲ ሓደገኛ ዝገብሮ ነቲ ብድሆ እዩ ስለምንታይ ኣብ ሓደ ወለዶ ወይ ኩን ኣብ ኣቢ ጥራይ ጠጠው ክብል ኣይደልይዎን እዮም ዘለዉ
now there is this part of ኤርትራውያን ኢትዮጵያ ክትፈርስ ትኽእል እያ ኢትዮጵያ በመፍራሳ ንሓዝነሉ ኩነታት ይብልና ወይ ንሓንቲ ደቂቕ ናይ ንጨነቕን ኢና ግን ንጸላኢኻ ክፈርሱ ኢልካ ስትራቴጂ ትገብር ነኻ ወይ ከተፍርሳ ኣለካ ወይ እውን ንሱ ክፈርስ ዝብል ጥራይ ስትራቴጂ ተስፋ ጌርካ ክትከይድ ኣይትኽእልን ኢኻ ምክንያቱ ኢትዮጵያ ስርዓታት ይፈርሱ እዮም ሃገር ግን ትቕፅል እያ ሃይለ ስላሴ ፈሪሱ ደርግ መፅኡ ቀፂሉ ደርግ ፈሪሱ ኢህአደግ መፅኡ መለስን ካልኦትን ንሳቶም ብሕማቅ ተሳዒሮም ዓቢ ይቐፅል ኣሎ ስለዚ ዓቢ ምስከ ኢትዮጵያ ንኸይትፈርስ ዝደሊ ሓይሊ ኣሎ ኣሜሪካ ኤውሮፓ ኤቭሪባዲ ኢትዮጵያ ክትፈርስ ኣይደልዩዋን እዮም ስለዚ ናይ ዓቢ ስርዓት ክህሉ ኽእል እዩ ድሕሪኡ ግን ዝቐፅል ካልእ ስርዓት ክመፅእ እዩ እሱ ግን ዓቢ ዝገብሮ ዘሎ ናይ ወለዶ ሕቶ ከም ዝኸውን ናብቲ መንእሰይ ከስግሮ ይፍትና ኣሎ ስለዚ እዚ ኣቃሊልካ ዝረአ ፈተና ከም ዘይኮነን ንሕና ድማ ከም ኤርትራውያን ዓቢ ሞቢላይዜሽን ንህዝብና ክነንቅሓሉ ኣለና እቲ ፈተና ሕጂ ዝውዳእ ከም ዘይኮነ ወይ እውን ሎንቀነ ጥራይ ዳስ ዋይ ሽርክነትን ኣላያንስን ክንብል ከለና እዚ ሕጂ ዓቢ ዘሎ ስርዓት ንበዓል ክቕፅል ትብል ንሱ እንተደይቀፀል ናብ ወለዶ ናብቲ ህዝቢ የስግሮ ኣሎ ኣብቲ ዲኤንኤ ናይቲ ህዝቢ ኣብቲ ዳይናሚክስ ናይቲ ህዝቢ የስግሮ ኣሎ እዛ ካርድ እዚኣ ድማ ነቲ ህዝቢ ከም ሃገር ንክኾኑ ትጠቕሞም እያ ስለዚ ንሕና ድማ ንሓዋሩ ክንሓስብ ከለና ብመንሰያትና ጥራይ ብህዝብና ጥራይ ኣብ ግንባራት ኮፍ ኢልና ነዊሕ ዶባት ናትና ክንሕልዋ ክንነብር ኣይንኽእል ኢና ነዚኣ ከሪአኩም ፀናሕኩ ካርታ ሓንቲ ኣብዚኣ ብተደጋጋሚ ዝጥቀሙላ ንሳቶም ነዛ ካርታ እዚኣ ብጣዕሚ እዮም ዝጥቀሙላ ትሪእዋ ኣለኹም ከምዚኣ ገይሮም ይግትርዋ ነዚ ኩሉ ዶብ እዮም ክከላኸሉልና ኤርትራውያን ዝፍትኑ ዘለዉ እዮም ዝብሉ በዲኹን ኣለዎም ዶብ ናይ ኤርትራን ኢትዮጵያን ክትሪእዎ ኣለዎም ክንምንታይ ነዊሕ ምዃኑ ስለዚ ነዚ ካርታ ዝናረኣዩሶም እንታይ እዮም ዝብሉ ብሓደ መገዲ በሲዕና ክንመፅእ ንኽእል ኢና ከም ሃገር ደኣ ኣብ ካልእ ጉዳያቶም ስለ ዘለዉ እምበር ኩሉ ውሽጣዊ ኩነታቶም ወዲኦም እንተሰሊጥዎም ማለት እዩ ናብ ኤርትራ ገጾም ተቕኒዖም ቀሊል ብድሆ ከም ዘይኮኑ ንፈልጥ ኢና ስለዚ ሓደ ውቲ ዘለዎ ቀውሲ ልክዕ ከምቲ ግብፂ ነቲ ኩነታቶም ብበዛላ ኤርትራ ድማ ማክሲመም ክሰርሕ ክትክእል ኣለዋ ማክሲመም whatever it is ትፅምዶ ትበሃል ካልእ ካብኡ ሓሊፉ ድማ ብንዓ ምብታን ጥራይ ዘይኮነስ ናይ ሓዋሩ ቀፃሊ ዘለዎ ኩነታት ድማ ክንፈጥር ኣለና ስለዚ ሽርክነታት ካልእ እውን ኩሉ እቲ ዝዛረብዎ ኣብ ግምት ኢኻ ስራሕና ክሕይል ከም ዘለዎ ምግንዛብ የድሊ ኣብዚ ሓንቲ ናይ ኤርትራ ዝጠጥቅዕዋ ዘለው ክልተ መልስታት ናይ ተጋሩ እውን ክንሰምዕ ዘሎ ሓፂነ መፂን ተኣማሚኑ ምስ ኤርትራ ውግእ እንተወሊዑ ባባይ ኢትዮጵያ እትበሃል ኣገር የላን ድሕሪኡ ትግራይ ስቂላ ድያ ክትፅበ ሽዑ ሶማሊ ስቂላ ድያ ክትፅበ ሶማሊ ክልል ቀጥቂጡ ብሓይሉ እኮ እዩ ዓብዲ ዕለ እናሃለወ ኣብ ስልጣን ሪመምበር ፓርላማ ተኣኪቡ ቅድሚ እቲ ኩናት ትግራይ ምውልዑ እኮ ነፃነት ኢንዲፐንደንስ ክትእውጅ እኮ እያ ተዳልያ ነይራ ሶማሊ ክልል ሶማልያ ሶማሊ ይቅርታ ክልል ሶማሊ ናት ሶማልያ ነፃነቶም ክእውጁ ዘን በቲ ዘለዎም ናይ ስለላ ገለ መልበፅ ይሐምዎ ከይዶም ከቢቦም ነቲ ፓርላማ ብሰራዊት ከቢቦም ንዓብዲ ዕለ ኣሲሮም ነቲ ፕሬዚደንት ክልላዊ ፕሬዚደንት ዝነበረ ናይ ሶማሊ ክልል ኣሲሮምዎ ኣፍሺሎምዎ ብዙሕ ምናልባሽ ምድላዋት ይነበሩ ማለት እዩ ክምክቶ ይከኣሉን ክገጥሞ ይከኣሉን ዕድል እንተረኺቦም ግን ሶማሊ ክልል ወፂያ ክትገድያ ጠጠው ይትብልን ኣብ ክልል ኦሮሚያ እውን ከምኡ ዝበለ ሴንቲመንት ከም ዘሎ ኣይትረስዑ ቤነሻንጉል ለይቲ ዶ ይሓድሩ ወፂኦም ክኸዱ ጋምቤላ እንታይ ዘለዎም ዘተኣሳሰር ምስ ኢትዮጵያ ዘራኽብ ስለዚ ትግራይ ሶማሊ ቤነሻንጉል ክገርመኩም ነዚኣ ዝብልዋ ዘለዉ ብዛዕባ ሃገርነት ጌታቸው ረዳ ንባዕሉ ተዛሪቡ ነይሩ ኣብዚ ጉዳይ እዚ ኣይ ቲንክ ብዛዕባ እዚኣ እውን ይቕረታነ ክሓትት ከገድድዎ ምዃኑን ፍሉጥ እዩ ምክንያቱ ሃው ከም ናይ ኣቢ ኣብ ማእኸር እናተባሃለ ትግራይ ሃገር ይብል ከዓ ለምሳሌ ትግራይ ሀገር ይላል ሰው በብዙ መልኩ ከብዙ የአፍሪካ ሀገሮች የተሻለ ሀገር የመሆን እድል አለው ትግራይ ግራንትድ ዝም ብለህ ሀገርነት ግን እንትን አትልም የኮሚኒቲ ጥያቄዎችን ሳይጠይቅ ዝም ብሎ ሀገርነትን ብቻ እንዲያቀነቅን አረግ ነው ራሳችንን ቲፔልፎ ሀገርነት የሚባል መጥቶለት አያውቅም አያስበውም አያረገውም
እንታይ ዝብል ኣብዚ ሕጂ ዘረባናቱ ገደብ ስለ ዘይብሉ ትግራይ ካብ ካልኦት ኣብ ኢትዮጵያ ዘሎ ኮይኑ ኣብ ኣፍሪካ ዘሎ ሃገር ንክኸውን ብቅዓት ዘለዎ እዩ እዚ ከም ንቡር ንውሰዶ ህወሓት ግን ሃገር ንክገብሮም ኣይደልን እዩ ስለዚ እቲ ዕላማናቱ በቲ ሓደ ትግራይ ሃገር ክትከውን ትኽእል እያ ትብል ሶፍትዌር ኣባኻላ ተንኪፍዋ ኣሎ ብልፅግና ድማ ክፈትዋ ኣይኮነን ምክንያቱ ትግራይ ሃገር ተኮይኑ ክልል ሶማል ከምታ ዝክብለኩም ፀንሐ እዩ ጋምቤላ ዝበሃል ለንቀነ ህዝቢ እናተጨፍጨፈ ከሎ ፌደራል ቁልሕ ክብሎ ይከኣለን ስለዚ ኦልሬዲ ሰንኮፍ ዘሎ እዩ ኦሮሚያ ስልጣን ሒዞም ኣለዉ ስለዚ ዘበነ ምብትታ እንተመፅያ ንኦሮሚያ ኮንስትራክት ጌርና ኢና ንኢትዮጵያ ዲኮንስትራክት ጌርና ዝበልዎ እዩ ስለዚ እቲ ኩነታት ትሪእዎ ኣለኹም ኣምሓራ ኣብ ከመይ ኩነታት ኣሎ ስለዚ እታ ኢትዮጵያ ንባዕላ ኣብ ሰንኮፍ ዘለያ ግን we cannot bank on that ኢትዮጵያ ክፈርስ ኢልካ ስትራቴጂ ክትገብር ኣይትኽእልና ሓደ ንምፍራሱ ኣክቲቭ ዝኾነ ሮል ክትፃወት ኣለካ እንተደየለ ድማ ክፈርስ ኢልካ ድማ ካልኩሌሽን ጌርካ ናትካ ሴኪሪቲ ኣብኡ ክትገብሮ ይትኽእልኒ ኢኻ ስለዚ ኩሉ ግዜ ኣብ ስትራቴጂ ወሪፍ ክትብል ኣለካ ኢትዮጵያ ዝበሃል ተደይፈረሰ እንተቐፀለኸ እዚ ዘሎ ሕጂ ሓደጋ እንተቐፀለኸ ወዲ ዊዱ ስለዚ ኣብኡ ብዙሕ ነገር ክግበር ከም ዘለዎ እዮም ዝነግሩ ዘለዉ ካልእ ንቐፅል እስካብዚ ሓደ ክልተ ዝብልዎ ዘለዉ ክንርኢ ንቀተልትና ምሕላቅ ዝመስል ነገር ዝበሃል ዝበዝሕ ፐርሰንት ኣብ ፀታዊ መጥቃዕቲ ናይ ሰራዊት ኤርትራ ክፈፀሞም ይፍለጥ እዩ ግን ኣብዚ ናይ ሰራዊት ኤርትራ ናይ ፋኖን ብምግላፅ ናይ መንግስቲ ኢትዮጵያ ስኪል ከም ዝሓለፎ ተዓዚብና ኢና ማለት እዩ ሕዚ ኣነ ብዙሕ ግዜ ኣውጊዕና እውን እዚ ቁፅሪ እዚ ቃንዛ ናይቲ ህዝቢ ዘጋድድ ግራጭ እውን ብዙት እዩ ናይ ቁፅሪ ፀወታ ክጅመር ከሎ ናይ ፖለቲካ ፀወታ ከም ዝመፅእ ፍሉጥ እዩ ስለዚ ናይ ቁፅሪ ፀወታ ዘምፅዎ ዘለዉ ንምንታይ ይትልካኒ ነቲ ዋና ነቲ ናይ ትግራይ ጥፍኣት መሰረታዊ ዝኾነ ፀገም ንኸይትርኢ ካሕታትነት ኣብ ኩሉ ተዘርዩ ተበቲኑ ንክተርፍ እዩ ዝኾነ ወይ እንታይ ክብለካ ደልዮ ይመስለካ ኣብቲ ኣብዚ ዝገብሮ ቃለ ምሕተት ብፍላይ ንኣዲስ ኣበባ ምስ ከደ ዝኽተለን ብተደጋጋሚ ዝርአን ነገራት ኣለዋ ኣነ ንሱ ተገለፅኩ ዝሓይሽ ይመስለን ንምንታይ ከምኡ ይብል ከም ዘሎ ይተወሳኒ ዝመስለኒ ሕዚ ንምንታይ ናብ ቁፅሪ ጭርጭር ዝኣቱ ዘለዎ በቲ ይኹን በዚ ዝብል ነቲ ኩነታት በቲንካ ስሕወት እውን ተዛዊዑ ተሓታትነት ከይህሉ ዝግበር እዩ ምድብራ እዩ ዘሎ ሕጂ ማለት እዩ ስለዚ ቁፅሪ ምጥቃስ ንባዕሉ ስሕተት እዩ እቲ ፀገምን ትበደልን ኣብ ባይታ ስለ ዘሎ መን እንታይ ፈፅሙ ዝብል ክፅናዕ ግድን ይኸውን ግን ከዓ እዚ ቁፅሪ እዚ ልክዕ ነቲ ጆኖሳይድ ናብ ዘይሮ ክውርድ ዝኽእል ነቲ ናይ ጆኖሳይድ ናይ ሕልና ዓረፍትን ክረክበሉ ዝኽእል ኣገባብ ስለ ዘጥፍእ ከምዚ ንሪኦ ዘለና በዓል መምረ ብርሃ ዝብልዎ ዘለዎ ጌታቸው ረዳ መዓት ርስሓት እንድዩ ግሕፍልና ከይዱ ዘሎ ግን ንዑ ንምፅርራግ ድማ ብዙሕ ግዜ ክወስ ዘለና ከም ዝኽእልን ብዙሕ ድኻምን ፃዕርን ሓተና ምዃኑ ምግንዛብ የድሊ ካብ ቀፂልና ናብ ኤርትራ ገፅና ክንሰግር መጀመርያ ኣብ ኤርትራ እንታይ ይካየድ ኣሎ እንድሕሪ ኢልና እስከ በዛ ናይ ዳኒ መኽፈቲት ክትኮነና ናብ ኤርትራ ክንሰግር እቲ ሓሳብካ ናይ ምቕያር ትብዓት ክንከተልል ማለት እዩ ሕጂ እቲ ከም ዳርጋ ከም ባህሊ ኮይኑ ሓሳቡ ደይቅይር ተኮይኑ ሲ ከም ሓደ መትከል ዘለዎ ከም ሓደ ደቕ ዘይብል ጌርካ ዝረአ ነገር ኣሎ ግን እዋን ዝደልየና ዘሎ እንታይ ማለት እዩ ቅድሚ ሕጂ ነበረ ተሓሳስባይ ንሽዑኡ ሰሪሑ እዚ ከዓ ኣብዚ እዋን እዚ ከዓ ሓድሽ መርትዖታት ሓድሽ ኩነታት ሓድሽ ፍፃመታት ሓድሽ ዕድላት ሓድሽ ብድሆታት ኣብ ድመፅእ ዘሎ ከዓ ሓሳበይ ክቕየርካ ክፉት ክኸውን ኣለኒ ምባል ማለት እዩ ስለዚ ንምሸቱ ኸ እቲ ፖለቲካ ዝበሃል እቲ ኩሉ ይህን ምህን ነቲ ካልእ ሰብ ሓሳቡ ምእንቲ ክቕይር እኳ እዩ ምእንቲ ሓሳቡ ቀይሩ ክሰማዕ ወይ ከዓ ኣብ መንጎ ናይ ክልቴኻ ዘረኸበካ ምርኻብ እኳ እዩ ናይ ዳንኤል ፕላትፎርም ሓደ ካብቶም ንኤርትራውያን ፅምዶ ኣብ መንጎ ኤርትራውያን ንምግባር ብዙሕ ስራሕ ዝገብር ዘሎ ናይ ብሓቂ ብሱል ዝኾነ ስራሕ ዝገብር ዘሎ እዩ ድሮ ኣብ ሓድሽ ዓመት ድማ ሓድሽ ሓሳባት ድማ ይረአ ኣሎ መልእኽቲ ናይ ሓድሽ ዓመት ካብ ኣምባሳደር ዓንደ ብርሃን ወልደ ጊዮርጊስ ዝወፀት ድማ ብሶሻል ሚድያ ክዘውር ኢና ኣለና ንውዕ ዝበለት መልእኽቲ ናይ ይቕረታ ናይ ብሓደ ናይ ምስራሕን እያ እንታይ እዩ ዝብል ዘሎ እታ መኽፈቲት ናይታ ደብዳቤ ጥራይ ንእሽተይ ክንሪኦ እንታይ ዝብል ዘሎ ኣብዛ መወዳእታ ናይ 2015 ኣብ መጀመርያ ናይ 2016 ኣክሰን ናይ ካብ ልበይ ርሑስ ሓድሽ ዓመት ክብል ይደሊ 2016 ድማ ዓመት ትራንስፎርሜሽን ለውጢ ክትኮነና ይደሊ እዚ ኸ እንታይ ማለት እዩ
ግዛት ሕጊ ዝመፀሉ ናይ መንግስቲ ጨናፍራት እቲ ኩላቶም ኣካላት ናይቲ መንግስቲ ሓጋጋ ኣካል ፈራዳ ኣካል ከምኡውን እቲ ወሳኒ ኣካል ኩላቶም ዝሰርሕሉ ናብኡ ገፅና ክንሰግር ተስፋ ንገብር እናበለ እዩ ዝዛረብ ዘሎ። ወዘረባ እዚ መንግስቲ ኤርትራ ሰውራ ናይ ኤርትራ ዝተቃለሰሉ ንነዊሕ ዓመታት ዋጋ ዝኸፈለሉን እዩ። ስለዚ እቲ ናይ ኢመርጀንሲ ስቴት ኦፍ ኢመርጀንሲ ናይ ሃገራዊ ድሕነት ፈተናታት እናሰገርና ኣብ ንኸደሉ ዘለና ከምዚ ዓይነት ኮንስትራክቲቭ ዝኾኑ ሕቶታት ክለዓሉ ከለዉ ጠቕላላ ከም በኣሉታት ጥራይ ክረአ ወይ እውን ክንፀግ ዝኽእል ኣይኮነን። ንኤርትራ ኣማእኪሉ ዝኸይድ ንኤርትራ ቀዲሙ ዝኸይድ ከምዚ ሱራት ዝፍትሕዎ ዘሎ ካል ንሪዮ ዘለና ዝበለፀ ኩነታት እዩ። ኢኮኖሚክ ዴቨሎፕመንት ጎልስ ብዓይኒ ቁጠባ ድማ ወደባትና ክሰፍሓሉ ዝኽእል ናይ ዕደና ኩነታትና ክዓብየሉ ዝኽእል ናይ ህዝብና መነባብሮ ክዕረየሉ ዝኽእል ከምኡውን ናይ ምሁራትን ኣበርከትን ዝኾኑ ዜጋታት ካብ ደገ ንውሽጢ ክኣትውሉ ዝኽእሉ ዕድላት ከጋጥም ትምኒት ናቱ እዩ ዝገልፅ ዘሎ ናተይ ነዚ ዓመት እዚኣ ዝምነ እዩ ዝብል ዘሎ። ከምኡ ድማ ኤንድ ኦፍ ናይ ቁጠባዊ ዝሕታለን ምጥቋስ ናይ ቁጠባ ናይ ኤርትራ ተወዲዩ ናብ ዝዓበየ ቁጠባዊ ዝላ ካብ ድኽነትን ሽግርን ንወፀሉ ግዜ ክኸውን እናበለ እዩ ትምኒቱ ዝገልፅ ዘሎ። ምናልባት ነቲ ንሱ ዝዛረቦ ዘሎ ካልኦት ኤርትራውያን መንእሰያት ድማ ብኩሉ መንገዲ ከምዚ ኣመና ኣወንታዊ ዝኾነ ኤርትራ ናብ ምዕባለ ትኸይድ ከም ዘላ እንኮላይ ብኤኣይ ገይሮም ሰርሕዎ እዩ። Across our vibrant nation, from these new bridges to our bustling cities, If we optimize the solar grid here, we increase output by 20%. That secures power for the new district and the hydroponics. Okay, this is Jafar Fetchet Katulu Tolium Azab Kaidusalem Tuluazalom. Again, سب دماك حلمن كحسبن نبوريو صبغي دما حلمن تلو من البات artificial intelligence نتي ابرس سب زلو حسابات ناب زرع نجر نقير ويز قبرهم زلو إذا عينت منسين إذا عينت إنرجين زلوا أو أنت وملغاقتان زلوا هز بزلنا هجر سي لعلك هالوت كتنبرو اللي تخل من قدي كيف الترك خلالو أنا بزحات يرتران أوكي زجي نيوز بس حق من تادنين عن رزلنا جن زك على دمايو حدا أبي يرتراو حدا قدوس يرتراو دما على السوشيال ميديا أسمرا ريبورترز بل هذا حربنيا وينتقال سزغون يرتراوي أب إسرائيل شدشت ندليو opportunities مبال حنت article صحيح نيرو تادس حف article دما تهاجر كتكفت كتكلالوا نابنت fully open Eritrea to investment without preconditions بزيك ما كنت ناي وفر عدلات كفت كخلالو بناتو تعوي تخونكوا ناترو يتيز بلكم زلو 3% كل اللو مغنياتو 3% كتبل رايسي معت نجراتي خسر يبلالو أنا جن كامنات فليز ولا ريتيز لني مجمرياتي وفرناي وفرن قلم بتوم 3% زقبوري يجمر نعطاتهم عدل وهب نعمتات نتهاجر زبركت وازن برو حلفك وهبو ميدلي كم زك بالكل حقنا تاب جنبارا زلو رسعوا نبلي لنا أب جنبارا زلو عدلات كفتر لهم تقينو دقاقي ميز بلوزي نتوم دايما دايلهم أب جنبارا زلو ما نسيك رسع كاريو دبلو فليتهم يومكم زبل لو تنخيمز زدليو زعنكو صحيلتات كم زلو ولا كافتم دم بهجراويان يتسمعوا زي نلوت زصابع نمنتاي مخانو نلوت زصابع أبت دم بهجراونات على يبلو I don't understand that معناته أب جنبار زلو ما نسيك كربح تقينو تهاجر كتبقى الله መንግስቲ ኤርትራ ዳ ካብ ምንታይ ኣምፅኡ ገንዘብ ክቦ ካብ ምንታይ ኣምፅኡ ገዛውቲ ክሰርሓሉ ዓቕሚ የለን መንግስቲ ናይ ዝኾነ ሃገር መንግስቲ ዓቕሚ የብሉን ኣብ ፕራይቬት ሴክተር ክስራሕ ተጀሚሩ ግን ድጎማ ገይሩ ድዩ ካብ ገሊኦም ገለ ነዚ ኣበርክቶ ነዞም ግበሩ ኢሉ ድዩ ገለ ኢሉ ካብቲ ዝርከብ ካብቲ ግብሪ ድዩ ረኺቡ ነቶም ኣብ ግንባራት ዘለው ንምጥዋር ዓብዪ ኣስተዋፅኦ ክገብረሉ ክእል ብሓፈሻ ግን እንታይ ይብልለው ብዙሓት ፃውዒት ዝገብርዎ ዘሎ ነዋሕቲ ኣርቲክልስ እዮም ፅሕፉ ዘለዎ ከም ዝብል ንኤርትራ ድማ ኣብዚ ሕጂ ዘላቶ ዘድልያ ነጥብታትን ዘድልያ ኩነታትን يوم كم حتى زغرب زلو ميت خاميت حماق نيرترا زبدلي ويون زغدي ويون دحريد ترفيو إلى قدم دماي كلنا صبغ ممناي صبغ محتات حتى ريتوتات مصحف كم حماق غيرنا نرايو اجا داسيو ايرترا كتعبيلنا ندليا نابلع على درجات مثلا ندلينا نشدما تبغسو غيوسدكا زبصح يكونن
الحمد لله لابسي الله لي الناس كم سفريات اوكي حجي نحنا حيزنا مسينا زلنا زيت سمسم زيت سمسم سمسم مالتي هو اوكي شوف اوش تعدي زفري اذا اوش تعدي بفور ربع اسمر عايز نفريو حجي زلنا مالتي اذا تكال كاب جمر 5 عام تيجر زورو اوكي انا كلاي فينا بعنسا خوينا انا 5 عام جميرنا مالتي 5 عام كاب غاش واركا تبقيسنا هنا نابز مسينا زلنا مالتي زرات نيركم دي ولا عديكم يوم تمسوا صراحه بستقاسنا ناب غاش واركا او ندي جمت او زلنا انترست شعوب بغرو الى نفس تبقيسنا مالتي جرات فتينا دحرنت ابزت سمسم زلنا رديت دعابي مثلا نتعرسب كمن ساعات كازغونه ነገር ከዘወርክ ተርስ ትደሊ كاس بغس زغمتاو እዚ ንሪኦ ዘለና ኩነታት ታሪኻዮ ናይ ብሓቂ ተስፋ ዝህብ እዩ ብዙሓት ሓሳባት ኣብ ናይ ኤክስፖ ግዜ ይኹን ናይ ካልእ ግዜ ከምዚኦም ፈጠራዊ ሓሳባት ሒዞም ይመፁ እዮም ስለምንታይ ዓብ ኮይኑ ንሃገር ዘይቅየር ተልካ ድማ ኢንዱስትሪ ስለዘይነማዕብል ዘለና ኢንዱስትሪ ንኸተማዕብል ድማ ሓሳባት ጥራይ ኮነ ዘድልየካ ካፒታል የድልየካ that's why venture capital ድዩ ሲድ ካፒታል ድዩ ተፈላለየ ዓይነት ካፒታል እዚኣቶም እንታዮም ንፅቡቃት ሓሳባት ናብ ኢንዱስትሪ ክትቅይሎም ፋብሪካታት ክትቅይሮም ኣብ ሪስኪ ዝሓትት ኣብ ካፒታል ዝሓትት እዚ ካፒታል ዝተደይ ተረኺቡ ግን ከምዚኦም ዓይነት ሓሳባት ንኣሽቱ ትካላት ኮይኖም ይተርፉ እዲኹምሎ ተወዳደርቲ ኮኑን እዮም ኣብ ዓለም ስለዚ ኣብ መንጎ እዚኣቶም እዚ ሓሳባት ኣብ ኤርትራ ዘሎ ጥራይሲ ካብ ዲያስፖራ ዘሎ ካብ ናይ ቻይናውያንን ናይ ዓረብን ካብ ትፅበ ነቲ ዲያስፖራ ዘሎ ብዝኾነ ይኹን መንገዲ ነዞም ትካላትን ነቶም ኢንቨስተራትን ኣብ ምርኻብ ዝሰርሕ ሓደ ኣገዳሲ ቢንቶ ክህልወና ክኽእል ኣለዎ ኣብዚ ጥራይ ኢኻ እቲ ስራሕ ዘድልየና ዘሎ ክንብል ከለና ስለዚ ነቲ ዘሎ ፀጋታት ከመይ ጌርና ንቅድሚት ነምፆ ኣብታት ብዙሕ ዕዮ ከድልየና እዩ እዛ ዓመት እዚኣ ድማ I think ድሮ ክልተ መዓልቲ ከይደና ኣለዋ ፍሉይ ነገር ከይተገበረ ከሎ ነፍሲ ወከፍ መዓልቲ ክንከታተላ እየ ዘላነ ተስፋ ንገብር ሓንቲ ካብተን ኣብ ተስፋ ዝሃባነ ድማ ካብ ኣስመራ ዝወፃ ቁሩብ ከተስዕኩም ትኽእል እያ ምልእቲ ኣስመራ ክወስደኩም እየ ማእከል ከተማ ኤሪቴል ከባቢ የደለኹ ከባቢ ኢዱኬሽን ኣለና ሕጂ እንዳኸድና እንታይ ለውጥታት ያርያ ኣስመራ ኣብዚ ቀረባ ግዜ ኣብዚ ሓድሽ ዓመት 2026 እንታይ ያኸተርየና በብዓይነቱ ሴማፎሮ ዝነበረ ናይ ቀደም ተዓርዩ ብሓድሽ ተተኪዩ ዘይነበሮ ጎደናታት ወጢሉ ናይ ኣጋርን ናይ ማካይንን ፍሉይ ብሕጊ ከምዚ ንሪኦ ዘለና ሕጂ ራእይዎ ኣጋር ዝሓልፈሉ ደሎ ሴማፎሮ ልዕሊ ዝኸይድ ደሎ ማካይን እውን ፀኒሐን ክሓልፋየን ከምዚ ብስነ ስርዓት ዝኸይድ ደሎ ህዝብና ኣስመራ ናበይ ገፃ ትኸይድ ኣላ ኣብ 2026 ሕጂ እዛ ቪድዮ እዚኣ ከም መላገፂ ገይሮም እንዲኦም ዝዛረብዋ ዘለው ሴማፎሮ ተሰሪሑ እንታይ እሞ ኣበይ ዓለም ኢኻ ዘለኻ ገለ ዝብል ፅሑፋት ርአ ነይረ እዚ ቪድዮታት ገለ ካብቶም ተቃዋምቲና ባህልቲ ዝገበርዎ እዩ መጀመርያ ኤርትራ ካብ ዝነበረቶ ናብዚ ሕጂ ምምፅኣ ንሕጎስ ክትሕጎስ እዩ ዘለካ ሲምፕል as that ኤርትራ ብዘይገድስ ሴማፎሮ ኤሮጳ ንቕመጥ ተኸይና ከም ንቡር ጌርና ኢና ንወስዶ just like ከም ኦክሲጅን ጌርካ ኢኻ ትሪኦ ኩሉ ግዜ ስለዝሰርሕ ኤርትራ ግን ካብ ክንደይ ናበይ ትመፅእ ከም ዘላ ብፍላይ ከተማታት ናይ ኤርትራ ሓደ ካብቲ እዚ ነገራት እዚ ድማ ክቕየር እንደልዮ ዘለና ብዝቐልጠፈ መንገዲ ምክንያቱ ኣብ 2026 ማለት እዩ ብዛዕባ ሴማፎሮ ከማን ፀገም ከም ዘለና ንርኢ ኣለና እዚ እቲ ክውንነት እዩ ክውንነት ተቐቢልና ንለውጥናቱ ድማ ብፖዚቲቭ ኣተሓሳስባ ብኣወንታ ኣተሓሳስባ ነዚኣ ብዙሕ ኮሜንት ርአ ነይረ መላገፂ እንታይ እሞ ሴማፎሮ ጌርካስ ኣሓፍሩን እዮም ደገሎ ዶ ኣቱም ሰባት ዘለካ እዩ ንሪያሊቲ ተቐበሎ ዓድኻ እዚያ እያ ከምዚኣ እያ ዘላ accept the reality of delusion of ሁታ ትደልዮ ነገር ካሊ እዩ ዘሎ ኩንነት ግን እዚኣ ትመስል እዛ ኩንነት እዚኣ ንኽንቅይራ እንታይ ክንገብር ኣለና እንታይ ክግበር ኣሎ እዩ እቲ ዲስካሽን ክኸውን ዝግብኦ ስለዚ ብዘይገድስ ኣበይ ደረጃ ኣለና ንዑ ንምዕራዩ ንገብሮ ፃዕሪ ድማ ኩልና ክንሳተፎ ተስፋ ንገብር 2026 ከምዚ ሳዋ ሽኮር ዝብላ ዘሎ ብዘይገድስ ዋላ ንእሽተይ እውን እንተኾነ ከምዛ ዝገብራ ዘሎ ፅቡቅ ተበግሶ እያ ነቲ ዘሎ ኩነታት ምግላፅ ልቦና ጥራይ ዝርዮ እየ ዝብላነ ናይ ሎም ኣርእስቲ ኣብ ዝኾኑ ወዲና ላይክ ግበሩ ሼር ግበሩ ርኢቶኹምን ሓሳብኩምን ባህናፁ መንገዲ ግደፉ እናበልና ብዝያ ደርፎ ንገትፈኩም ኢና ቴንክ ዩ أيا تخلي عدي للنادي شويت سقمي تخليص